ራይት፣ ሶ ደሓን ከም እቲ ኩሉ ግዜ እቲኦም ቀስ ኢሎም ዝመፁ ብድሕሪት ዋላ ሪከርድ ምስ ኮነ ይርእይዎ። ነቲኦም ኣቲኹም ዘለኹም ብዙሕ ከይነደንግየኩም መታን ቅልጥፍ ኢለ መደብ ክጅምረልኩም። ሶ ናይ ሎሚ ትምህርትና ከዓ ቤዚክሊ ካብቲ ብርትዕ ዝበለ ትምህርቲ ኢና ተማሂርና ነርና መስለኒ ኣብ ዝሓለፈ። ስለዚ ካብኡ ፍኹስ ዝበለ ቁሩብ ምልስ ኢልና ኢንቨስቲንግ እንታይ ምዃኑን እቲ ዝበለፀ ኢንቨስትመንት በየናይ ስትራተጂ ንጥቀመሉን ዝብል ኣዝዩ ኣገዳሲ ትምህርቲ ክህልወና እዩ። እሱ ጥራይ ዘይኮነ ግን ኣብዚ ሰሙን ዓብዪ ዜናታት ናይ ፋይናንስ ናይ ቁጠባ ስለ ዘለና፣ ምስቲ ቁጠባ ምስ ስቶክ ማርኬት ድዩ ምስ ናይ ገዛ ክንሰርሕ ድዩ ገዛ ክንገዝእ ድዩ ኩሉ ብሓንሳብ ዝኸይድ ስለ ዝኾነ ነቲ ዜናታት ከዓ ብሕፅር ዝበለ ክህበኩም እየ ማለት እዩ። ስለዚ እንኳዕ ብደሓን መፃእኩም፣ ታንኪዩ ብምምፃእኩም። ኢንቨስቲንግ ክንርኢ ኢና። ኢንቨስትመንት እንታይ ምዃኑ ማለት እዩ። እቲ ዝበለፀ ንዓና ኢንቨስትመንት እንታይ እዩ? ኣብ መወዳእታ ከዓ እቲ ሕፅር ዝበለ ዜናታት ክህበኩም እየ ማለት እዩ። ስለዚ ኢንቨስትመንት ወይ ከዓ ኢንቨስቲንግ ፎር ቢጊነርስ ዝብል ኮይኑ nothing is ever too late ዝብለና፣ ዝኾነ ነገር እቲ ዝበለፀ መዓልቲ ቅድሚ 20 ዓመት እዩ ነይሩ፣ እቲ ካልኣይ ዝበለፀ ከዓ ሎሚ እዩ ዝብል ምስላ ናይ ቻይናውያን ድገር ኣሎ። ብብዝሒ ዝጥቀሙሉ እዮም፣ ብፍላይ ኣብ ኢንቨስቲንግ ብብዝሒ ንሰምዖ፣ ብብዝሒ ንጥቀመሉ እዩ። ስለዚ ኢንቨስቲንግ ኣበይ ነርካ ኣይብልኒ፣ እንታይ ደኣ እቲ ዝበለፀ ግዜ ካብ ሕጂ ኮይኑ ጥራይ ኢንቨስት ክትጅምር ምባል እዩ ማለት። ስለዚ ኢንቨስቲንግ እንታይ እዩ ዝብል ኢና ትምህርቲ መጀመርያ ክንጅምር። ፅንሕ ኢልና ግን ናብቲ ቀንዲ ናይ ስቶክ ማርኬት ዝኾነ ኣቲና ብድሕሪኡ ከዓ ኣገዳሲ ዝኾነ ዜናታት ኣብዚ ግዜ እዚ ዝካየድ ዘሎ ከስምዓኩም እየ ማለት፣ ከርእየኩም እየ ማለት እዩ። ፐርፌክት። ሶ መጀመርያ ፅሕፈት ዝበዝሖ ክኸውን ይኽእል እዩ፣ ግን ደሓን ስእልታት እንዳብዛሕኩ ክኸይድ እየ። ሶ ኢንቨስቲንግ እንታይ እዩ እንተተባሂልና ብሕፅር ዝበለ ማለት እዩ። ኢንቨስቲንግ ናይ ፋይናንስ ገዲፍና ናብ ፋይናንስ ከእትወኩም እየ። ኢንቨስትመንት ማለት ዝኾነ ነገር ንስኻ ሂብካ መኽሰብ ክትረኽበሉ ንምባል ትጥቀመሉ ማለት እዩ። ሶ ንኣብነት ብትምህርቲ ክኸውን ይኽእል እዩ፣ ኤዱኬሽን፣ ኩሉ ግዜ ናይ ዩኒቨርሲቲ ድዩ ናይ ኮሌጅ ድዩ ኩሉ ግዜና ነጥፍኦ ክኸውን ይኽእል እዩ። ግዜ፣ ገንዘብ፣ ኤፈርት ወይ ከዓ እቲ ናትና ሓይሊ ኩሉ ነጥፍኦ ማለት እዩ። ንኣብነት ንስኹም ሕጂ ኣብዚ ዩቱብ ክንደይኹም ኣቲኹም ዘለኹም ብዘየገድስ ኢንቨስት ኢኹም ትገብሩ ዘለኹም፣ ወፍሪ ትገብሩ ኣለኹም። እንታይ ትወፍሪ? ፍልጠት ክትወስዱ እሞ እቲ ፍልጠት ከዓ ድሕሪ 10 ዓመት ድዩ ድሕሪ 2 ዓመት ድዩ ወይ ድሕሪ 6 ወርሒ ብዘየገድስ እቲ ግዜ ክጠቕመና ወይ ከዓ ኣብ ዓወት ከብፅሓና ዕዉታት ንክገብረና ዝብል ትምህርቲ ማለት እዩ። ኣነ ከዓ ከምኡ ምስ ሕብረተሰበይ ቁሩብ ዝፈልጦ ሼር ንምባል ኢለ ኣብዚ ኣለኹ። ስቲል ገንዘበይ ግዜይ የጥፍእ ክህሉ ይኽእል እየ ወላ ኣነ ማለት እዩ። ናብ ፋይናንስ ክንከይድ ከለና ከዓ ልክዕ ከምኡ እዩ። እቲ ፐርፐዝ ወይ እቲ ቀንዲ ዕላማ ናይ ኢንቨስቲንግ እንታይ እዩ? ዝኾነ ኣታዊ ንምርካብ ማለት እዩ። ንስኻ ገንዘብካ ኣብዚ ግዜ እዚ ዝኾነ ኣሰት ገዚእካ እቲ ኣሰት ፅባሕ ገንዘብ ከምፅኣልካ፣ ፅባሕ ክኸውን ይኽእል፣ ድሕሪ ወርሒ ክኸውን ይኽእል፣ ድሕሪ 10 ዓመት ክኸውን ይኽእል፣ ብዘየገድስ ግን ንስኻ ገንዘብ ኣጥፊእካስ ኣሰት ገዚእካ ኣለኻ። ጤል ክትከውን ትኽእል እያ፣ 10 ቅርሺ ገዚእካ 20 ቅርሺ ክትሸጣ። ገዛ ክትከውን ትኽእል እያ፣ 10,000፣ 11፣ 100,000 ገዚእካ 200,000 ክትገዛእ፣ ወይ ቅርሺ ኣጥፊእካ 2 ቅርሺ ወይ ቅርሽን 10 ሳንቲምን ብዘየገድስ ኣብ ፋይናንስ ኢንቨስቲንግ ማለት ከምዚ ማለት እዩ። ዝኾነ ኣሰት ገዚእካ ከመይ ገይሩ ገንዘብ ከምፅኣልካ ይኽእል ኢልካ ምሕሳብ ማለት እዩ። ሶ ብዛዕባ ኢንቨስቲንግ ክንዛረብ ከለና ብፍላይ ንነብስና ንደቅና ብዘየገድስ ዕድመ ንኩሉ ዝጠቅም እዩ፣ ዋላ ንደቅና ክንጥቀመሉ ንኽእል ኢና ማለት እዩ። ኣገደስቲ ዝኾኑ ተርምስ ወይ ቃላት ኣለዉ ኣብ ኢንቨስቲንግ ክንፈልጦም ዝግባኣና። እቲ ቀዳማይ ኢንቨስትመንት ከምቲ ዝበልኩኹም ዝኾነ ንስኻ ኮሚት ትገብር ኣለኻ፣ ገንዘብካ ኣብዚ ግዜ እዚ ኣይትጥቀመሉን ኢኻ። እንታይ ደኣ ኣዋፊርካ ኣሰት ገዚእካ ኣለኻ። እቲ ኣሰት ከዓ ንገለ ግዜ ተፀቢኻ ውፅኢት ከምፅኣልካ ወይ ከዓ መኽሰብ ከምፅኣልካ ኢልና ኣለና። ኦኬ፣ ስለዚ ሰለስተ ዝተፈላለዩ ዓይነት ኢንቨስቲንግ ክህልዉና ይኽእሉ እዮም። ሰለስተ ዝተፈላለዩ። እቲ ቀዳማይ ኣክቲቭ ኢንቨስትመንት ስትራቴጂ ዝበሃል እዩ፣ ወይ ከዓ ኣክቲቭ ትጥቀመሉ ሜላ እዩ። እዚ ኣዝዩ ኣገዳሲ እዩ። ፓሲቭ ኢንቨስትመንትን ኣክቲቭ ኢንቨስትመንት፣ ኢንዳይሬክት እኳ ደሓን። እዚ ኣክቲቭ ዝበሃል ዘሎ ኩሉ ግዜ ንስኻ ኣክቲቭ ኮይንካ ወይ ንጡፍ ኮይንካ ኩሉ ግዜ ክትገዝእን ክትሸይጥን ከለኻ ማለት እዩ። ሶ እቲ ቀንዲ ዕላማኻ ናትካ እንታይ እዩ? ኣነ ገዚኤ ዘለኹስ ሃብቲ ክእክበለይ እዩ። ስለዚ ገንዘብ ጥራይ ዘይኮንካ ኣዋፊርካ ብዙሕ ፍልጠት፣ ግዜ ወላ ክተዋፍር ኢኻ። ዝሓሰረ የናይ እዩ፣ እቲ ዝኸበረ እንታይ እዩ፣ እቲ ኢኮኖሚ እንታይ እዩ፣ ኩሉ ከተጥፍእ ኢኻ ማለት እዩ። ፓሲቭ ዝበሃል ግን ንዝበዝሐ ሰብ ክጠቅም ዝኽእል እዩ፣ ብፍላይ መጀመርያኻ እንተኾይኑ ማለት እዩ። እንታይ እዩ? ንስኻ እዚኣ ኢንቨስትመንት እዚኣ ዝበለፀት እያ፣ ነዚኦም ሰባት ሂበዮም ኣለኹ እሞ ንሶም ኢንቨስት ክገብሩለ እዮም፣ ኣነ ብዙሕ ዘፅዕር የብለይ ወይ ድኻም የብለይ፣ እንታይ ደኣ ባዕሉ ገንዘብ ገንዘብ ከምፅኣለይ ኢልካ ኢንቨስት ክትገብር ከለኻ፣ ብፍላይ ኣብ ኢንደክስ ፋንድ ወይ ከዓ ETF ክኸውን ከሎ ማለት እዩ። ፅንሕ ኢልና ክንሪኦ ንኽእል ኢና፣ ፀገም የለን። ኢንዳይሬክት ኢንቨስቲንግ ከዓ ተመሳሳሊ ኮይኑ፣ እዚ ግን ዝኾነ ሼር ወይ ከዓ ብርኪ ኣብ ካምፓኒታት ገዚእካ ውፅኢት ከምፅኣልካ ከሎ ማለት እዩ። ስለዚ እተን ቀንዲ ዕላማ ክትፈላልይዎ ዘለኩም ኣብዚ ኣክቲቭ ኢንቨስቲንግ ክኸውን ከሎ ባዕልኻ ኣክቲቭ ኮይንካ ንጡፍ ኮይንካ ክትገዝእን ክትሸይጥን ከለኻ ማለት እዩ። ድሕሪ ዓመት ዲኻ ክትሸጦ፣ ድሕሪ 2 ዓመት ድዩ፣ ድሕሪ 2 ወርሒ ብዘየገድስ። ፓሲቭ ከዓ ልክዕ ከምኡ። ኣብ ምንታይ ኢኻ ጌርካ ዘለኻ ኣብዚ? ኣብ በዓል ETF ወይ ከዓ እኩብ ዝኾነ ምስቲ ቁጠባ ክኸደለይ ኢልካ ጥራይ ኣዋፊርካ ኣለኻ ማለት እዩ። ንኣብነት ወርቂ ክትገዝእ ትኽእል ኢኻ፣ ገዚእካ ጥራይ ትፅበዮ ኢልካ ን10 ዓመት ድዩ 20 ዓመት ክኸውን ይኽእል እዩ፣ ወይ ከዓ ETF ዝተኣከበ። So ንምንታይ ኢና ኢንቨስት ንገብር? ኣርባዕተ ኣዝዮም ብዙሕ ምኽንያታት ክህሉ ይኽእል እዩ ብውልቅና ማለት እዩ። እቶም ቀንዲ ኣርባዕተ ሪዝንስ ወይ ከዓ ምኽንያታት ስለምንታይ ኢንቨስት ክትገብር ኣለካ ግን ኣብዚ ክነግረካ እየ ወይ ከዓ ኣብዚ ሓበሬታ ክንለዋወጥ ኢና ማለት እዩ። እቲ ቀዳማይ investing makes your money work for you። ኩሉ ግዜ ንሰርሕ ኢና፣ ዘይሰርሕ ሰብ ውሑድ እዩ። ሜይቢ በነፊት ናይ መንግስቲ ገለ ክህልወና ይኽእል እዩ ብዝኾነ ፀገማት እምበር ክንሰርሕ ኢና ናይ ግድን ኣክቲቭ ክንከውን ኢና ማለት እዩ። ንሕና 24 ሰዓታት ክንሰርሕ ኣይንኽእል ኢና። 8 ሰዓት፣ 10 ሰዓት፣ 14 ሰዓት ሜይቢ ማለት እዩ። ኣነ ካብ 10 ሰዓት ንላዕሊ ክሰርሕ ኣዝዩ ከፀግመኒ ይኽእል እዩ። So እዚ ገንዘበይ ግን 24 ሰዓት ክሰርሓለይ እዩ ብዘይ ዝኾነ ድኻም። እቲ እዚ ገንዘብ ከ እንታይ ከምፃለይ እዩ? ኣፕሪሺየት ክገብር እዩ። መጀመርያ እንዳተኣኻኸብ ብዙሕ ክኸውን እዩ ማለት እዩ። ወይ ብዲቪደንድ ከምፃለይ ይኽእል እዩ። ወርሒ ወርሒ ከምዚ ናይ ገዛ ክራይ ክኸውን ይኽእል እዩ ማለት እዩ። ኣብ ስቶክ ማርኬት ወላ ከምኡ ኣሎ። ዝዓበየ ግን ኮምፓውንዲንግ፣ ብፍላይ ንእሽተይ እንተኮይንካ ምስቲ ዕድመኻ ንእሽተይ እንተሃሊኻ እቲ ገንዘብ ገንዘብ እንዳወለደ ክኸይድ ከሎ ማለት እዩ። ስለዚ ቀዳማይ ምኽንያት ስለምንታይ ኢንቨስት ክንገብር ኣለና እንታይ እዩ? ገንዘብና 24 ሰዓት ንዓና ክሰርሓልና ስለ ዝኽእል ማለት እዩ። ንሕና ግን 24 ሰዓት ክንሰርሕ ንኽእል ኢና ከይደቀስና። ኦኬ፣ ቀዳማይ ንሱ እዩ። ካልኣይ ከ ናትካ ፋይናንሻል ጎል ወይ ከዓ ናይ ሰላም ሰላም ኣሕዋት፣ እንኳዕ ደሓን መጻኩም። ድምፂ ይቆራረፅ ኣሎ። Again, I'm really sorry, guys. Let me just ኦኬ፣ ሰቲን ኣትየ ከመዓራርየ፣ ይቕሬታ again። ንፁር ዘሎ ይኸውን ሕጂ ኣሕዋት? ይቕሬታ። ደብረ ሻሎም፣ ሰላም ሰላም። I think ናይ እስራኤል እያ ትኾን ዘላ። እስከ ድምፂ ሕጂ ይስማዕ ኣሎ ኢልኩም እስከ ፀሓፉለይ። ሜይቢ ኣውፅኤ ኣለኹ እቲ ናይ ስፒከር። ከን ኦኬ፣ ፅቡቅ ኣሎ። እሺ፣ ታንክ ዩ፣ ታንክ ዩ ቤላ። ፅቡቅ፣ ፅቡቅ ኣሕዋት። እሺ፣ ኦኬ፣ ብልቢ የመስግነኩም ከዓ ኣብኡ ኣለኹ። ሼር ስክሪን። ኦኬ፣ so there we are። እቲ ቀዳማይ ንሱ ኢልና፣ እቲ ገንዘብና 24 ሰዓት ክሰርሓልና ይኽእል ኢልናዮ። ኦኬ፣ እቲ ካልኣይ ከ እስኻ ፋይናንሻል ዕላማ ክህልወካ ናይ ግድን እዩ። ነቲ ዕላማኻ ንኸብፅሓልካ ይኽእል እዩ። ብዝተፈላለዩ ነገራት ብዕላማ ኢና ንጓዓዝ። ሜይቢ ሓሙሽተ ቆልዓ ክወልድ እየ ኢልካ ትሓስብ ትኽእል ኢኻ። ሜይቢ ድሕሪ 5 ዓመት ክምርዖ ኢልካ ትሓስብ ትኽእል ኢኻ። ሜይቢ ንስድራይ ኣብዚ ከብፅሖም ኢልካ ትሓስብ ትኽእል ኢኻ። ወይ ንወደይ ከምዚ፣ ብዘየገድስ ኩልና ዕላማ ኣለና። በዚ ገንዘብ ከዓ ኣብቲ ዝደለኻዮ ዕላማ ንክትበፅሕ ክሕግዘካ ይኽእል እዩ ኢንቨስቲንግ ማለት እዩ። ገንዘብ ኩሉ ግዜ እንታይ ኢልና ነርና? መሳርሒ እዩ። መሳርሒ ክሳብ ዝኾነ እቲ ዕላማ ንክንበፅሕ ከዓ ክሕግዘና ይኽእል እዩ። ገለ ሰብ ገዛ ክገዝእ ክብለና ይኽእል እዩ። ገለ ሰብ ናይ ኤዱኬሽን ትምህርቲ ንኣሽቱ ናይ ዩኒቨርሲቲ ጥራሕ ኮንካ እንትምሃሮ ገንዘብ ከድልየካ እዩ። ወይ ዝኾነ ፍልጠት ብዛዕባ IT ክትምሃር እንተደሊኻ፣ ወይ ብዛዕባ ቴክኖሎጂ ማለት እዩ፣ ወይ ብዛዕባ ኣብዚ ግዜ እዚ ዘሎ ናይ AI ክትምሃር፣ ብዘየገድስ ኣብቲ ዝደለኻዮ ዕላማ ከብፅሓካ ይኽእል እዩ ኣዋፊርካዮ እንተፀኒሕካ ማለት እዩ። ሳልሳይ ኢንፍሌሽን። I think ኢንፍሌሽን እኳ ብዙሕ ግዜ ሰሚዕና ኢና። ኢንፍሌሽን ከዓ ቫልዩ ወይ ክብሪ ናይ ገንዘብና ክጎድል ከሎ ማለት እዩ ብሕፅር ዝበለ። ምክንያቱ ነገራት እንዳኸበሩ እዮም ዝኸብሩ ዘለዉ። እንቋቑሖ ክንደይ ከም ዝነበረ ብቲ ዘለኹሞ ቦታ እሞ ዝተፈላለዩ ቦታ ስለ ዘለና እንቋቑሖ ክንደይ ይሽየጥ ነይሩ? ኣብቲ ኮመንት ወላ ክትገድፎ ትኽእሉ ኢኹም። ኣብዚ ዓዲ ቅርሺ ዝነበረ ኣብዚ ግዜ 3 ቅርሺ ከባቢ እዩ ዘሎ። ስለዚ ክንደይ ፐርሰንት ወሲኹሉ ሕሰብዎ። ስለዚ ኢንፍሌሽን ከዓ ብሕፅር ዝበለ ከምዚ ማለት እዩ። ቅርሺ ኣብዚ ግዜ እዚ ከተግዝኣካን ድሕሪ ዓመት ተግዝኣካን በበይኑ እዩ፣ ክፈላለ ይኽእል እዩ ማለት እዩ። ስለዚ ኢንፍሌሽን ኣብ ዝተፈላለያ ሃገራት ከባቢ 10 ፐርሰንት እዩ ነይሩ ኣብ ዝሓለፈ ዓመታት። ስለዚ ብ10 ፐርሰንት ክብሪ ናይ ገንዘብና ይጎድል ኣሎ ማለት እዩ ሒዝናዮ እንተፀኒሕና። ኦኬ፣ ስለዚ ኢንፍሌሽን ክንስዕረሉ ኣለና። ራብዓይ ከ ካልኣይ ሶርስ ኦፍ ኢንካም ከእትወልና ይኽእል እዩ። ኣነ ስራሕ ኣለኒ፣ ናይ ስቶክ ማርኬት ኣይኮነን ስራሐይ። ካልእ ሰባት ኩሎም ዘዋፍሩ ከምኡ እዮም። ኩሎም ስራሓት ኣለዎም። ኤላን ማስክ ንባዕሉ ኣለዎ። ንባዕሎም ማይክሮሶፍት እቶም ካምፓኒ፣ ዓቢ ካምፓኒ ኣብ ካልእ ትካላት ወላ ኢንቨስት ገብሩ እዮም፣ ሼር ብርኪ ኣትዉ እዮም ማለት እዩ። ንኣብነት ኣብ ኦፕን ኤኣይ ትብል ናይ ኣርቲፊሻል ኢንተሊጀንስ ዳርጋ 49% ንሶም ኣትዮም ኣለዉ ሼር። እቲ ቀንዲ ዕላማ ናቶም እንታይ እዩ? ካልኣይ ተወሳኺ ኢንካም ንኸእትዉ፣ ዕብየት ንኸምፅኡ ማለት እዩ። ብሕፅር ዝበለ ንሶም ኣይኮኑ ዘመሓድርዎ ዘለዉ፣ ግን ካልኣይ ኣታዊ ክረኽብሉ ይኽእሉ እዮም። ናትኩም ከዓ ብዲቪደንድ ክኸውን ይኽእል እዩ፣ ብዝተፈላለየ ነገራት። ስለዚ በቲ ስራሕ ካቋርጥ ዘይኮነ፣ እንዳስራሕካ ከለካ ኢንቨስት እንተጌርካ ክሕግዘካ ይኽእል እዩ ንምባል እዩ ማለት እዩ። ሶ ኣገደስቲ ኣርባዕተ ነጥብታት ናይ ኢንቨስቲንግ ወይ ከዓ ናይ ወፍሪ ኣለዋና ኣብዚ ሓቂ ዝኾና ማለት እዩ። እቲ ቀዳማይ 33% ኣክቲቭ ኢንቨስቲንግ ስትራተጂ ዝጥቀሙ ወይ ከዓ እቲ ባዕልካ ምግዛእ ምሻጥ ዝጥቀሙ ነቲ ማርኬት ክስዕርዎ ኣይረኣይን እዮም። እንታይ ማለት እዩ ማርኬት? S&P 500 ንኣብነት ኣሜሪካ ክንከይድ ከለና 500 ዓበይቲ ካምፓኒታት ኢና ንኣብነት ኢልና ነርና። ኣብ ናይ ስዊድን እንተኾንካ 30 ኣለኩም ናይቲ ቦታ ማለት እዩ። ኣብ ሆላንድ እንተኮይኑ ከምኡ፣ ኣብዚ ዓዲ እንተኮይኑ ከዓ 100 ኣለና፣ ኣብዚ ኢንግላንድ ዩኬ ማለት እዩ። ስለዚ ነቲ ኢንደክስ ትራክ ዝገብሮ ጥራይ ኢንቨስት እንተጌርካ ብቕልል ዝበለ ክንደይ ክትረክብ ትኽእል ኢኻ? 11% ንዓመት። እዚ ኢኻ እቲ ቀንዲ ካልኣይ ሓቅና ማለት እዩ። እዚ ኢንደክስ ፋንድ ንብሎ ዘለና ከባቢ 11% ንዓመት ብኣቨሬጅ ኣርኢና ኣሎ ኣብ ዝሓለፈ ዓመታት ክንሪኦ ከለና። ቦንድስ እንተኮይኑ ከዓ ካብኡ ዝጎደለ ከባቢ 5% ማለት። ስለዚ ኣብዚ ግዜ እዚ ቦንድስ ንኣብነት ደሓን እዩ ዝኾነ ውፅኢት ነይርዎ፣ ግን ኩነታት ናይ ኢኮኖሚ ርኢኻ ካብኡ ዝበለፀ ኢንቨስት እንተጌርካ ክትረኽበሉ ትኽእል እንተኮይንካ፣ ስለምንታይ ካብቲ ኢንቨስት ክትገብር 1 ሚልዮን እንተዝህልዎ ነይሩ ንኣብነት ፍርቂ ካብኡ ሜይቢ ኣብ ቦንድስ መገበርኩ ነይረ፣ ወይ ከዓ 60 ዕድመ ተዝኸውን ነይረ፣ ዕድመ 60 ተዝኸውን ነይረ ከዓ ሜይቢ ኣብ ቦንድስ መዋፈርኩ ነይረ፣ ቁሩብ ሪስክ ክወስድ ስለ ዘይደሊ። እንተዘይኮይኑ ግን ቦንድስ ዝበሃል ፅቡቅ ግዜ ክህልዎ ክእል እዩ፣ ብሓፈሻ ግን ንዓና ዝኸውን ብዙሕ ኣይኮነን ማለት እዩ። ሳልሳይ ነጥቢ ወይ ከዓ እቲ ሳልሳይ ኢንቨስትመንት ፋክት ዝበሃል ከ እንታይ እዩ? እቲ ፓሲቭ ዝበሃል እቲ ዝበለፀ ውፅኢት ዝርከቦ ማለት እዩ። ብሓፈሻ ክረአ ከሎ ንኣብነት ተስላ ከም ዝበፂሓ፣ ቢትኮይን 10% ወሲኻ፣ 20% ወሲኻ ኣብዚ ሰሙን ኣብዚ ወርሒ ክንብል ንኽእል ኢና። ከምኡ ዝጎድላ ከዓ ብዙሓት ካምፓኒታት ኣለዋ። ኣብቲ ፓሲቭ ኢንቨስቲንግ ግን እቲ ዝበለፀ ውፅኢት ኢሎም ይጠቕስዎ። ግን ኦፍኮርስ ቅልል ዝበለ ወፍሪ ጥራይ ክትገብረሉ ትኽእል ኢኻ ማለት እዩ። ስለዚ ብፍላይ ጀመርቲ እንተኮይንኩም ወይ ጀማሪ እንተኮይንካ ከዓ በቲ S&P 500 ዝበሃል ወይ ከዓ በዚ ፓሲቭ ኢንቨስትመንት ዝበሃል ክትጅምር ትኽእል ኢኻ ማለት። ስለዚ ኣክቲቭ ኣይትኸውን ኢኻ፣ እንታይ ደኣ ፅንሕ ኢልና ክንመፁ ኢና፣ ዶላር ኮስት ኣቨሬጂንግ ክትገብር ኢኻ ወይ ከዓ ኣብ ወርሒ ወርሒ 10 20 እንዳበልካ ከተዋፍር ትኽእል ኢኻ። እቲ ዝዓበየ ነገር ወይ ክንገብሮ ዝግብኣና ወይ ክንገብሮ ዘለና ግን እንታይ እዩ? ቀልጢፍካ ክትጅምር ክትክእል ኣለካ። ወላ ብቅርሺ ጀምር እዩ ዝብል እቲ ፋይናንስ ማለት እዩ። ዝኾነ ነገር ወላ ብቅርሺ ጀምር። ኣነ ክንዲ ገንዘብ የብለይን፣ ፀገም የለን፣ ቅርሺ ወረቐት ክሳብ ዝሃለወካ ማለት እዩ። ወረቐት ዘይብልካ ወይ ኣብ ገለ ቦታታት እንተሃሊኻ ወረቐት ዘይብሉ ወይ ስቶክ ማርኬት ከግዝኣካ ዘይክእል ካልእ ኣማራፂታት ትደሊ። ቢዝነስ ኣሎ፣ ወርቂ ክትገዝእ ትኽእል ኢኻ። ኦፍኮርስ እቲ ስርቂ እንገለ ናብ ግምት ኣእቲኻ ማለት እዩ። ዝተፈላለየ ዓይነት ወፍሪ ኣሎ። እቲ ዝዓበየ ግን ባዕሉ ፍልጠት ሒዝካ እንተፀኒሕካ እቲ ገንዘብ ዳሕራይ ባዕሉ ክወልደልካ ክእል እዩ ማለት እዩ። ስለዚ ኤርሊ ወይ ከዓ ቀልጢፍካ ምጅማር ዝመስልዎ የለን ኣብ ስቶክ ማርኬት ማለት እዩ። ወላ ኣብ ናይ ገዛ ክኸውን ይኽእል እዩ፣ ኣብ ናይ ካልእ ክኸውን ይኽእል እዩ፣ ብዘየገድስ እቲ ኢንትረስት ሬት ድዩ ካልእ ኣብ ግምት ከነእትዎ ንኽእል ኢና። ኦፍኮርስ ወላ ሓንቲ ኣፍልጦ ዘይብልና ትኾይኑ ናይ ኩሉ ግን ኢልካ ትጅምር በብወርሒ ኢንቨስት እናገበርካ ክትከይድ ይከኣል እዩ ማለት እዩ። ስለዚ ብዛዕባ ኢንፍሌሽን ምምሃር ኣዝዩ ኣገዳሲ እዩ። እንታይ ብለና ኣሎ እዚ? Inflation is when the price of things you buy go up over time, so your money doesn't go as far as it used to. እቲ ገንዘብካስ ከምቲ ዝነበሮ ኣይዓብን፣ እንታይ ደኣ እቲ ክብረት ናይ ነገራት ወይ ከዓ ክብሪ ናይ ነገራት፣ ገዛ ክራይ፣ ዘይቲ፣ ምግቢ መዓልታዊ ንበልዖ ኩሉ ክውስኽ ከሎ እቲ ገንዘብካ ግን ይድስክል እዩ ዘሎ፣ ወላ ሓንቲ ኣይዓብን እዩ ዘሎ ማለት እዩ። ብተወሳኺ እቲ ፓወር ኦፍ ኮምፓውንዲንግ፣ ኮምፓውንዲንግ ከዓ እቲ ወለድ ኣብ ርእሲ ወለድ ክወልድ ከሎ ማለት እዩ። ንኣብነት 1000 እንተሃልይካ 10% ንዓመት ትረኽበሉ እንተኮይንካ 100 ክትከስብ ኢኻ ንዓመታ ማለት እዩ። 100 ላትካ ተወሳኺት ገንዘብ 10% እንተኮይኑ እታ 100 ሽዑ ከዓ ክትወልደልካ እያ፣ ንባዕላ 10 ሒዛ ክትመፅእ ትኽእል እያ ማለት እዩ። ኣብ ካልኣይ ዓመት 1110 እዩ ዘለካ። እቲ 10 ንባዕላ ክትወልድ እያ፣ ከይትርዳእካ ሽዑ ከምዚ ኢላ ክትከይድ ዝፀንሐት ኮምፓውንዲንግ ምስ ኮነ ላዕሊ ክኸውን ይኽእል እዩ። ብፍላይ ንኣሽቱ እንተኮይኖም እቶም ኢንቨስት ዝገብሩ ዘለዉ ፅቡቅ ውፅኢት ክህልዎ ይኽእል እዩ። ኦፍኮርስ ብዛዕባ ኮምፓውንዲንግ ብዙሕ ስለ ዝተዛረብና ግን ሸለልና ክንሓልፋ ኢና ኣብዚ ማለት እዩ። ሶ እቲ ምርጫ እንታይ እዩ? ኢንቨስቲንግ ማዕረ ከምዚ ፅቡቅ እንተኮይኑ፣ ካብ ኢንፍሌሽን ዝከላኸለለይ እንተኮይኑ፣ ከህብትመኒ ዝኽእል፣ ናፅነት ክበኒ ዝኽእል እንተኮይኑ፣ ከም ካልኣይ ኣታዊ ክጠቕመኒ ዝኽእል እንተኮይኑ፣ እሞ ከዓ 11% ሪተርን እንዳገበረ ዳ እሞ ኣበየናይ ኢንቨስት ክገብር ወይ ከዓ ብኸመይ መገዲ ኢንቨስት ክገብር ይኽእል? ኦኬ፣ ዝተፈላለየ ምርጫ ኣለና። ናትካ ሪስክ ቶለራንስ ወይ ከዓ ናይ ሪስክ ዘለካ ተፃዋርነት ይሓትት እዩ ማለት እዩ። ኦኬ፣ ሃቢቱ ድምፂ ከረጋግፅ ኢለ። ሶ ዝተፈላለየ ምርጫ ኣለና ከምዚ ትሪእዎ ዘለኹም። መጀመርያ እቲ ኣነ ዝፈትዎ ኤኩቲ ኢልና ንፅውዖ ብቃላት ኣጆኹም ኤኩቲ ክትብሎ ትኽእል ኢኻ፣ ስቶክ ክትብሎ ትኽእል ኢኻ፣ ሼር ክትብሎ ትኽእል ኢኻ። ኩሎም ሓደ ዓይነት እዮም፣ ወላ ሓንቲ ፍልልይ የብሎምን እዮም እዚኦም። ወይ ከዓ ኣብ ኢንደክስ ፋንድ ከም ዝበልክዎ ኣብ ፓሲቭ ኢንቨስትመንት ክትገብር ትኽእል ኢኻ። ኣብቲ S&P 500 ድዩ ኣብ ካልእ ነገራት ኢንቨስት ክትገብር ትኽእል ኢኻ። ብፍላይ ናይ ሪስክ ወይ ከዓ ክትወስድ ዘይትኽእል እንተኮይንካ ወይ ከዓ ተፃዋርነት ዘይብልካ እንተኮይኑ ማለት እዩ። ካልኣይ ኣብዚ ማኒ ማርኬት ዝበሃል ኣለዉ። እዚኦም ከዓ ትሬዠሪ ቢል ዝበሃል ኣሎ ኣብ USA ወይ እዚኦም CD፣ ሰርቲፊኬት ኦፍ ዲፖዚት ዝበሃል ኣሎ። ከምቲ ልክዕ ኣብቲ ሴቪንግ ባንክ 1% ዝህቡካ እንተሃልዮም ኣብኡ ብምኻድ ግን ብፍላይ ኣብዚ ግዜ እዚ 5%፣ 6% ክትረክብ ትኽእል ኢኻ። ንባንክካ ከይድካ ክትሓቶም ትኽእል ኢኻ። ካብ ሃገር ናብ ሃገር ክፈላለ ክእል እዩ። እቲ ምርጫታት ግን ኣሎ ማለት እዩ። CD ኣብ UK ንኣብነት ሕጂ ካብ 4 ክሳብ 6% ክትረክብ ትኽእል ኢኻ። ኣብ ባንክ ከይድካ ከምዚኣ ከምዚኣ ሴቭ ክገብር ደልየ ትብሎም ማለት እዩ። ነቶም ባንክ ሒዞምልካ ዘለዉ ጥራይ ዘይኮነ ኣብ ካልእ ኣማራፂታት ትደሊ ምስኦም ከተቐምጦ ትኽእል ኢኻ፣ 5% ክህቡኻ። ስለዚ ባንክና ሒዝና እንተሃሊና 10,000 ስቕ ኢላ እንተሃልያ ንዓመት ሙሉእ ስቕ ክትብል ምዃና እንዳፈለጥና ወላ እንተገደደ ኣብቲ ባንክ ብከምዚኣ 5% እንተቐሚጥካ ቁሩብ ገንዘብ ሒዛትልካ ክትመፅእ ትኽእል እያ። እንተገደደ እንተወሓደ ማለት እዩ። ካልእ ኦፍኮርስ እዚ ኣሎ ቁሩብ ብርትዕ ዝበለ ብዙሕ ኣፍልጦ ዝሓትት ቁሩብ ሪስክ ዝኾነ፣ እዚ ከዓ ኦፕሽን፣ CD፣ ፉቸርስ ገለ ዝበሃል እዩ። ተለቂሕካ ኢንቨስት ክትገብረሉ ትኽእል እዩ። ኣፍልጦ ምስ ዝህልወካ ኦፍኮርስ ክትጥቀመሉ ትኽእል ኢኻ። ብዙሓት ኣለዉ በዚ ዝህብትሙ። እንተዘይኮይኑ እዚ ደሪቫቲቭ ሓደ ካብቲ ኣማራፂታት ብፍላይ ናይ ትሬዲንግ ማለት እዩ። ተወሳኺ ፊክስድ ኢንካም ልክዕ ከምቲ ቦንድስ ማለት እዩ። እዚ ከዓ ከም ተመሳሳሊ እዩ፣ ግን ልቓሕ ሃገራት ሕጂ ብኸምኡ ብዙሕ ልቓሓት እዩ ዘለወን። ስለዚ ኣብ ቦንድ ክተዋፍር ትኽእል ኢኻ ወይ ከዓ እዘን ኣሰት ሰኩሪቲ ዝበሃል ልክዕ ከምኡ ክኸውን ይኽእል እዩ ማለት እዩ። Yeah, inflation is good for investment. Exactly. ፅቡቕ ነጥቢ። ኢንቨስት እንተጌርካ ኢንፍሌሽን ክውስኽ ከሎ ኦፍኮርስ ገንዘብካ ከዓ ይውስኽ ኣሎ ማለት እዩ ብተዘዋዋሪ። ምክንያቱ ንኣብነት እንቋቑሖ ትሸይጥ ካምፓኒ ሼር ኣቲኻ እንተሃሊኻስ ምሳይ ይውስኽ ኣሎ። ታንኪ ታንኪ። ሶ እዚ ኣለና። ካልእ ዲጂታል ካረንሲ ኣብዚ ግዜ እዚ ቅድሚ ዲጂታል ካረንሲ ድሓን ኮሞዲቲ ኣለና። ንኣብነት ወርቂ ኣቦታትና ኣዴታትና ዝጥቀማሉ ነይረን እየን ገለገለ ሰባት ማለት እዩ። እዚ ዘይቲ ድዩ ኦይል ማለት እዩ። ዝተፈላለየ ዓይነታት ኣለና ኮሞዲቲ። ኦፍኮርስ ከምቲ ዝድለ ውፅኢት ኣይተረኣየን ኣብ ዝሓለፈ 20 ዓመታት ክንሪኦ ከለና ብፍላይ በዓል ወርቂ። እንተኾነ ግን ኣብዚ ግዜ እዚ ብዙሕ ዝና ረኺቡ ዘሎ ከምዚ ንፈልጦ ዲጂታል ካረንሲ ዝበሃል እዚ በዓል ክሪፕቶ ካረንሲ፣ ክሪፕቶ ካረንሲ ኩሎም በዓል ቢትኮይን ማለት እዩ፣ በዓል ኢተሪየም፣ ሶላና ዝበሃል ንሰምዕ ንኸውን ኢና። ብፍላይ ቢትኮይን ኣብዚ ግዜ እዚ ኣብ ዝሓለፈ ላይቭ ከምዚ ሕጂ ክላስ ክህበኩም ከለኹ ዜና መወዳእታ እንታይ ኢለ ነይረ? እዚኣ 40,000 እንተበፂሓ ኣብዚ በዓል ኮይንቤዝ ከዓ ምስአን ዝተተሓሓዛ ስለ ዝኾና ጋራንቲ 140 ክረግፅ ኢለ ነይረ። ኦፍኮርስ 147 ኣሎ ኣብዚ ግዜ እዚ ክሪአኩም ይኽእል እየ። ስለዚ እዚ ዲጂታል ካረንሲ ዋይ ገለ ክፋል ናይቲ ገንዘብና ኣብኡ ሪስክ ውስድ ተበልና ብፍላይ ንኣሽቱ ኮይና ከማን ዝፅላእ ኣይኮነን። ኦፍኮርስ እዚ ምኽሪ ኣይኮነን፣ ግን ፅቡቕ ገንዘብ ሒዝልና ክመፅእ ይኽእል እቲ ሪስክ ኣብ ግምት ብምእታው ማለት እዩ። ሶ እዚ ሕጂ ዝተፈላለየ ዓይነት ኢንቨስቲንግ ኣለና ኢልና ኣብዚኦም ኩሎም ኢንቨስት ክንገብር ንኽእል ኢና። እቲ ዝበለፀ ዝብሎ ኣነ ኣብዚ ግዜ እዚ እቲ ኣነ ዝጥቀመሉ ብብዝሒ እንታይ እዩ? ስቶክ ማርኬት፣ investing in stock market ከዓ ኣብ ስቶክ ማርኬት ከተዋፍር ትኽእል ኢኻ ማለት እዩ። ዕዳጋ እዩ ንበሎ። ኣብ ዕዳጋ ጅስት ብርኪ ናይ ዓበይቲ ትካላት ክንገዝኣሉ ንኽእል እዩ። ኦፍኮርስ ካብ ቀዳማይ ክሳብ 10ይ ክፋል ስለ ዘሎ ናብኡ ተመሊስና ዋላ ክንሪኦ ንኽእል ኢና። ብዙሕ ርድኢት ክንገብር ንኽእል እንተደሊና። እንተዘይኮይኑ ግን it's just ከምቲ ኮሚደረን ሽጉርትን ንገዝእ ዘለና ምስ ኣሕዋትና ሼር ጌርና ኣዋፂእና ማለት እዩ። እዚ ከዓ ምስ ዓበይቲ ትካላት ምስ በዓል ኣፕል ድዩ ብዛዕባ ዙም ድዩ ብዛዕባ እዚ ሕጂ ንምሃረሉ ዘለና በዓል መታ ፌስቡክ ድዩ ምስኦም ብርኪ ክንኣቱ ንኽእል ኢና። ስለዚ እዚ ከዓ ስቶክ ማርኬት ኢልና ንፅውዖ ኣለና ማለት እዩ። ሶ ዝተፈላለየ ዓይነት ኢንቨስቲንግ ስትራቴጂስ ወይ ሜላታት እዩ ዘሎ ኣብ ስቶክ ማርኬት። ሓደ ቫልዩ ኢንቨስቲንግ፣ ኦፍኮርስ ፍልጠት ዘድልየካ እዩ። ኣብ ዝሓለፈ ቀዳም ሂበኩም ነይረ እዚኣ፣ ከመይ ጌርካ ሓንቲ PE ሬሾ ናይ ሓንቲ ካምፓኒ ትፈልጦ፣ ከመይ ጌርካ ኤርኒንግ ፐር ሼር ትፈልጦ፣ ከመይ ጌርካ ናታ ሴልስ ወይ ረቨኒው ትፈልጦ፣ ከመይ ጌርካ ኤቢታ፣ ኤርኒንግ ቢፎር ኢንትረስት ገለ ትፈልጦ ኢልና ቁሩብ ትምህርቲ ሂብና ነርና ኣብ ዝሓለፈ። ቁሩብ ብርትዕ ከም ዝበለ ስለ ዝተረዳእኒ ብዙሓት ኣይወዳእኩም እቲ ቪድዮ ሪኢኹም ኣብ ጅምር ኣቢልኩም ተቋርፅዎ ነርኩም። ስለዚ እዚ ንባዕሉ ቫልዩ ኢንቨስት ንበሃል። ብፍላይ በዓል ዋረን ባፈት ብብዝሒ ዝጥቀሙሉ ዓይነት ሜላ እዩ ማለት። ስለዚ ሓንቲ ትካል ሕስርቲ ድያ ዘላ ክብርቲ ድያ ዘላ ኩሉ ኣብ ግምት ኣትዮም ዘዋፍርሉ እዮም። ካልእ ኣብ ዘለኹ ኣነ ንባዕለይ ግሮዝ ኢንቨስቲንግ ማለት እዩ። ግሮዝ ኢንቨስቲንግ ከዓ ኣብ ዕብየት ጥራይ ኣተኪሩ ኢንቨስት ዝገብር ሰብ ክኸውን ይኽእል እዩ። ትካል በዓል ኣርክ ኣለና፣ ኣብ በዓል ዙም ድዩ፣ ኣብ በዓል ተስላ ድዩ፣ ኣብ በዓል ኢንፌዝ ድዩ፣ ኣብ በዓል ኣፕል ድዩ ናይ ግሮዝ፣ ብሓፈሻ ናይ ቴክኖሎጂ ድዩ ካልእ ነገራት ኣተኩር ኣቢልና ኢንቨስት ክንገብር ከለና ናይ ግሮዝ ኢንቨስቲንግ፣ ኣብ መፃኢ ፅቡቅ ውፅኢት ከምፅኣላ ኢልካ ሪስክ ወሲድካ ተዋፍረላ ማለት እዩ። ካልእ ሞመንተም ኢንቨስቲንግ፣ ብፍላይ ኣብ ናይ ትሬዲንግ እዮም ዝጥቀሙሉ ሞመንተም፣ ኣብ ናይ ትሬዲንግ እዚ፣ ኖት ኣክቹዋሊ ኣብ ኢንቨስቲንግ። ሕጂ እንታይ እዚ ከዓ ንኣብነት ሓንቲ ካምፓኒ 140 እንተለያ ንሓንቲ ሼር ወይ ንሓንቲ ብርኪ፣ ቢትኮይን BTC፣ የስ ቢትኮይን። ሶ 140 እንተሃልያ ኣብዚ ግዜ እዚ ሓንቲ ሼር ወይ ሓንቲ ብርኪ፣ ፅባሕ 145 እንተኮይና፣ ብድሕሪኡ 150 እንተኮይና፣ ብድሕሪኡ 160 እንተኮይና፣ ሕጂ እንታይ ትገብር ኣላ? ሞመንተም ናታ ፅቡቅ ክኸይድ ኣሎ ማለት እዩ። ስኢላ ትዓቢ ይሪኣ ስለ ዘሎ ሰብ እንታይ ይገብር? ኣብኡ ከዋፍር ይጅምር። እዚ ከዓ ሞመንተም ኢንቨስትመንት። ሕጂ ዝበዝሐ ሰብ እንታይ ዝገብር? ስለ ዝሓሰረት ኢሉ እዩ ዝገዝእ። 160 እንተ ነይራ 150 ስለ ዝኾነት 10 ቅርሺ ጎዲላ ኣላ እሞ ናብኣ ክትምለስ እያ ኢሉ። እቲ ስትራተጂ ዝጠቕመካ ወይ ዝሕግዘካ እንተኮይኑ ኢትስ ኦኬ። ቁኑዕ ስትራተጂ እዩ ነዚ ዝበሃል የለን። ብሓፈሻ ግን ኣብዚ ናይ ሞመንተም ትሬዲንግ ክገብሩ ከለዉ ይጥቀሙሉ እዮም። ሓንቲ ካምፓኒ ክትውስኽ እንተሪኦማ፣ ኦኬ ትውስኽ እያ ዘላ፣ ሞስት ኦፍ ዘ ታይም ዝሰርሕ እዩ። ዝበዝሐ ግዜ ክሰርሓሎም ይኽእል እዩ ንዕኦም ማለት እዩ። ካልእ ዶላር ኮስት ኣቨሬጅን ብፍላይ ንዓና ኣነ ዝብሎ ማለት እዩ፣ ምኽሪ ኣይኮነን ኩሉ ግዜ ኣብዚ ዝህቦ ኣሕዋት፣ ኢትስ ጀስት ትምህርቲ ንእሽተይ በታ ዘላትና ኣፍልጦ ሼር ንምግባር እዩ። ስለዚ ከም ፋይናንሻል ኣድቫይዝ ኣይትውሰድዎ፣ እንታይ ደኣ ትፍልጠት ወሲድኩም ይጠቕመኩም ዘይጠቕመኩምን ምባል እዩ። ስለዚ ዶላር ኮስት ኣቨሬጅን ዝበዝሐ ዘይፈልጥ ሰብ እንተኮይኑ ኣብ ስቶክ ማርኬት ድዩ ኣብ ኢንቨስቲንግ ድዩ ብሓፈሻ ከምዛ ሕጂ ዝበልክዋ ስቕ ኢሉ ይገዝእ። መዓስ እያ ትውስኽ ዘላ፣ መዓስ እያ ትቕንስ ዘላ፣ ኢት ዳዝንት ማተር። ኢኮኖሚ ይውስኽ ድዩ ዘሎ ይቕንስ፣ ኢት ዳዝንት ማተር። ናን ኦፍ ማይ ቢዝነስ፣ ናተይ ቢዝነስ ኣይኮነን ኢሉ ጥራይ እንታይ ይገብር? ኣብ ወርሒ ወርሒ ገንዘቡ ምስ ተኸፈለ ሩል 20፣ 30፣ 50 ኢልና ተማሂርና ነርና። እቲ 20 ሚእታዊት ኣብ ሴቪንግ ትገብሮ ኢልና ዝነበርና ወይ ኣብ ኢንቨስቲንግ፣ በቃ 100 ተተኸፊለ እተን 20 ቅርሺ ኢንቨስት ክገብረን እየ። ኣብ ምንታይ? ኣብዛ መሪፅያ ዘለኹ ስቶክ፣ ኣብዛ መሪፅያ ዘለኹ ኢንደክስ ፋንድ ኢልካ ወይ ETF ኢልካ ኢንቨስት ክትገብር ከለካ ዶላር ኮስት ኣቨሬጅን ትገብሮ ኣለካ ማለት እዩ። ፍሉጥ ገንዘብ ኣብ ፍሉጥ ግዜ ወይ ኣብ ፍሉጥ መዓልቲ ከተዋፍር ከለካ ብዘየገድስ ክብርቲ ድያ ዘላ፣ ብዘየገድስ ሕስርቲ ድያ ዘላ፣ ንኩሉ ብፍላይ ዘይፈልጥ ተኮይኑ ክጠቕሞ ይኽእል እዩ። ምክንያቱ እዚ ቫልዩ ኢንቨስቲንግ ዝበሃል ተፈሊጥኩሞ ፅቡቕ፣ ኩሉ ሰብ ክፈልጦ ግን ኣይፅበየን እየ። ምክንያቱ ኩሉ ሰብ ኣይኮነን ዝጥቀመሉ። ንኣሽቱ እንተኮይንና ከዓ ከም ዝበልኩ ኣብ በዓል ቢትኮይን BTC ክተዋፍር ትኽእል ኢኻ፣ ኣብ ናይ ግሮዝ ኢንቨስቲንግ ክትገብር ትኽእል ኢኻ። እዚ ሞመንተም ከዓ ኦፍ ኮርስ ኤክስፐሪየንስ ክህልወካ ኣለዎ ናይ ትሬድ ትገብር እንተኮይንካ ማለት እዩ። ስለዚ እዚኦም ዝተፈላለዩ ዓይነት ኢንቨስትመንት ስትራቴጂስ ይኾኑ ኣለዉ ኣብ ስቶክ ማርኬት ማለት እዩ። ሶ ናትካ ሪስክ ፕሮፋይል ወይ ከዓ ናትካ ሪስክ ቶለራንስ፣ ናይ ሪስክ ዘለካ ተፃዋርነት ክትፈልጦ ክትክእል ኣለካ። መጀመርያ ቅድሚ ዝኾነ ውሳነ ምውሳንካ ኣነ 10,000 ኣለዋኒ፣ እዘን 5,000 ተጠፍየን ፀገም የለን፣ እዘን 5,000 50,000 ከምፅኣለይ ይኽእላ ድየን ኢልካ ትሓስብ ተኾንካ ሕጂ ቁሩብ ሪስክ ናትካ ልዑል ኣሎ ማለት እዩ። ምክንያቱ 50,000 ንኸተምፅእስ 5,000 ንኸተጥፍእ ሬዲ ኮይንካ ኣለኻ፣ ድሉው ኢኻ። ማዕረ ምኸምኡ ከጥፍኣልካ ኢለ ኣይኮንኩን፣ ግን ኣግረሲቭ ኢንቨስተር ተባሂልካ ኣለኻ ንስኻ ማለት እዩ። በቃ ከምዚ ላዮን ዓይነት ቀልጢፍካ ትኣትዎ ክትዕወት ትኽእል ኢኻ። ዝበዝሐ ግዜ ኣግረሲቭ ምዃን ፅቡቅ እዩ። ብፍላይ ንእሽተይ እንተኮይንካ ሞር ኣግረሲቭ እንተኮይንካ ፅቡቅ እዩ። ሞደሬት ዝበሃል ቁሩብ ኣቨሬጅ ዝወስድ ዳይቨርሲፋይ ዝገብር ዘዛንቕ ማለት እዩ። ንኣብነት ናይ ቴክኖሎጂ ሓንቲ ካምፓኒ እንተመሪፁ ኣብቲ ካልእ ከይዱ ናይ ዩቲሊቲ ወይ ከዓ ናይ ኤሌክትሪክ ገለ ክመርፅ ይኽእል እዩ። ካልእ ካምፓኒ ከይዱ ከዓ ናይ ሄልዝ ኬር ወይ ከዓ ናይ ጥዕና ክመርፅ ይኽእል እዩ። ቁሩብ ኣዛኒቕዎ ኣሎ። ኮንዘርቫቲቭ ከዓ ጀስት ሞር ኣብ ዲቪደንድ ኣተኪሩ ዘዋፍር ክኸውን ይኽእል እዩ። ቁሩብ ሪስክ ዘይወስድ ክኸውን ከሎ ማለት እዩ። ስለዚ ኣበየናይ ክፋል ናይዚኦም ኢኻ ንስኻ ትስራዕ ምፍላጥ ኣዝዩ ኣገዳሲ ይኸውን ኣሎ ማለት እዩ። ዝበዝሐ ሕብረተሰብና በቲ ዝሪኦ ኤኒወይ ተባዓት ኢና ኣብዚ ናይ ኢንቨስቲንግ ወን ኢት ካምስ ቱ ኣብ ገንዘብ ክመፅእ ከሎ ኣብ ዘይከውን ከመ ንዋፈር ኢና ማለት እዩ። ስለዚ ናትካ ሪስክ ፕሮፋይል ምፍላጥ ንባዕሉ ኣዝዩ ኣገዳሲ እዩ። ኣነ ሕጂ ኣይ ውድ ሴይ ኣነ ኣብዚ ማእከል ኣለኹ ምበልኩ ነይረ። ኖ ክሬዚ ክሬዚ ዘይኮነ ኣብዚ ኮንኩን ደፍነትሊ ኣብዚ ማእከል ኣለኹ። ሞር ከማን ናብ ኣግረሲቭ ገፀይ ይኸይድ ይብል ማለት እዩ። በቲ ዝምህሮ ዘይኮንኩስ ኣነ ዝገብሮ እቲ ኣነ ዝመርፆ ትካላት ብኸምኡ እየ ዝበዝሐ ግዜ ከዓ እተን ዝመርፀን ዘየርእየኩም። ምክንያቱ ሞር ኣግረሲቭ ስለ ዝኾነ ሓደ ሰብ ኣብዚ ተፀኒሑ እቲ ኣነ ዝመርፆ ላዕልን ታሕትን ከይድ እዩ። ኖ ፕሮብለም፣ ዋላ ታሕቲ ይኸይድ ፀገም የብለይን። ኣነ ላዕሊ ከይድ ትፅቢት ስለ ዝገብሮ ድሕሪ 5 ዓመት ገለ ማለት እዩ። ስለዚ ናትካ ሪስክ ፕሮፋይል ኣበየናይ እዩ ምፍላጥ ኣገዳሲ ይኸውን። ምፅሓፍ ኣክቹሊ ኣነ ኣብ ከምዚ እየ፣ ኣነ ኣግረሲቭ ኢንቨስተር እየ፣ ኣነ ከዓ ሪስክ ኣይወስድን እየ ኢልካ ፅሒፍካዮ ተፀኒሕካ ኦፍ ኮርስ ንፅባሕ ኣየጣዕሰካን እዩ፣ ንክትከይድ ይሕግዘካ እዩ ማለት እዩ። ሶ ናትካ ስትራተጂ ትመርፅ። ከምኡ እንተፈሊጥካ ክንደይ ዕላማ ዘለካ? 100,000 ድዩ? መዓስ ክበፅሖ ይኽእል 100,000? ድሕሪ 3 ዓመት እንተኮይኑ ንመዓልቲ ክንደይ ከዋፍር ዘለኒ? ስለዚ ኣብ ኣግረሲቭ ድየ ከዋፍር ዘለኒ? ኣብቲ ግሮዝ ናይ ዕብየት ማለት እዩ፣ ኣብ ናይ ዶላር ኮስት ኣቨሬጅ ድየ ክገብረኒ? ብዙሕ ገንዘብ ድየ ከዋፍር? ኣብ ግምት ከነእትዎ ኢና ማለት እዩ። ስለዚ እቲ ናትካ ራይት ኢንቨስትመንት ዝኾነ ወይ ከዓ ነቲ ራይት ኢንቨስትመንት ፎር ራይት ጎል ዝበሃል ኣሎ። እቲ ናትካ ቅኑዕ ዝኾነ ወፍሪ ነቲ ናትካ ዕላማ ንኽሃርመልካ ማለት እዩ። ንኣብነት ኣነ ድሕሪ 2 ዓመት ገዛ ክገዝእ እየ ዝብል እንተኮይነ፣ 150,000 እንተሃልዩኒ ሕጂ 200,000 ገዛ ክገዝእ ዘድልየኒ እንተኮይኑ፣ ሜይቢ ኣብቲ ትሕት ዝበለ ሪስክ ዘለዎ ኢንቨስት ክገብር። ምክንያቱ ኣግረሲቭ እንተገይርዮ ሜይቢ 2 ዓመት 3 ዓመት ክወስድ ይኽእል እዩ ንክምለስ እቲ ኣዋፊሮ ዘለኹ ማለት እዩ። ስለዚ እቲ ናትካ ዕላማኻ ኣብ ምንታይ ከም ዘሎ ምፍላጥ ኣዝዩ ኣገዳሲ፣ ብጣዕሚ ኣገዳሲ ማለት እዩ። ስለዚ ዝበዝሐ ሰብ ኣብ ምንታይ ኣዋፊርካ ኣለካ፣ ከምቲ ናትካ ከዋፍር ዝብል ሰብ ብዙሕ እዩ። ንዓይ ዘይኮነ ብሓፈሻ ዝኾነ ሰብ ግን ጌጋ እዩ። ምክንያቱ ኣነ ንስኻን ኣብ ህይወትና ኣካይዳ በበይኑ ክኸውን ይኽእል እዩ። ኣነ ገዛ ክገዝእ ደልየ፣ ንስኻ ገዛ ተኻሪኻ ምንባር ኢኻ ትፈቱ ክትከውን ትኽእል ኢኻ፣ ወይ ካልእ ነገራት ክኸውን ይኽእል እዩ ማለት እዩ። ስለዚ እቲ ናትካ ዕላማ ምፍላጥ ኣዝዩ ኣገዳሲ። በቲ ኮነ በቲ ግን ዳይቨርሲፊኬሽን ወይ ከዓ ምዝናቕ ዝመስልዎ የለን። ምዝናቕ ከዓ እንታይ እዩ? ቴክኒክ እዩ፣ ናትካ ሪስክ ክቕንሰልካ ይኽእል እዩ። So diversification key to the management risk because it lets investors lower its risks። ናትካ ሪስክ እንታይ ገብረልካ እዩ? ክትሕተልካ ክእል እዩ ማለት እዩ። ከም ዝበልኩኹም ኣብ ሰለስተ ኣርባዕተ ዝተፈላለየ ዓይነት ክትገብር ከለኻ ወይ ኣብ ኢንደክስ ፋንድ ከተዋፍር ከለኻ ኣዛኒቕካ ኣለኻ። ኣብ ሓንቲ ዙም ጥራይ ኣዋፊርካ ስቕ እንተኢልካ ግን ዙም ንኣብነት ካብ ዙም ዝበለፀት ካምፓኒ ከም ናይ ዙም ዓይነት ሰርቪስ ወይ ኣገልግሎት ትህብ እንተመፅያ ዙም ዋጋኣ ክቕንስ እዩ ማለት እዩ። So ዙም መሪፅካ እንተፀኒዕካ፣ በቲ ኣፕል ከዓ መሪፅካ እንተፀኒዕካ ግን፣ ሶሪ፣ መሪፅካ እንተፀኒዕካ ግን እንታይ ክኸውን እዩ? ዋላ እዚኣ 50 ፐርሰንት ተጎዲላ፣ ኣፕል ከዓ 50 ፐርሰንት ተጎዲላ፣ 50 ቅርሺ ዋፊርካ ተፀኒዕካ ኣትሊስት ኣብ ገንዘብካ ኣለኻ ማለት እዩ። ስለዚ እቲ ዳይቨርሲፋይ ምግባር ማለት ከዓ እዚ ማለት እዩ። So ኣነ ንኣብነት ንኣሽቱ እንተኮይና ኣብ ሰሚኮንዳክተርስ ብጣዕሚ ንቁጠባ ናይ ኢኮኖሚ ተቋፃፂሮሞ ዘለዉ እዮም ኣብዚ ግዜ እዚ። AI፣ ኣርቲፊሻል ኢንተሊጀንስ፣ ሰሚኮንዳክተርስ ከም በዓል ኤንቪዲያ ማለት እዩ። ከም በዓል ኤንቪዲያ፣ ከም በዓል ናይ በዓል ታይዋን ሰሚኮንዳክተር ዝበሃል ኣሎ፣ ናይ በዓል ጃፓን፣ እዚአን ዓበይቲ ትካላት እየን። በዓል ቻይና ሕጂ ከምኡ ስለ ዘይብለን እየን ተዳኺመን ዘለዋ ማለት እዩ። እዚ ሰሚኮንዳክተር ንብሎ ናይ ኤሌክትሪክ ኩሉ ቴክኖሎጂ ንገብሮ ዘለና፣ ኣፕል ክትጥቀም ከለካ ድዩ ካልእ ክትጥቀም ከለካ እቲ ውሽጢ ባትሪ ዝኣቱን ካልእን በዓል ቺፕስ ማለት እዩ። ቺፕ ክንብሎ ንኽእል ኢና ወይ ማይክሮ ቺፕ፣ ኩሉ ኣብ ሰሚኮንዳክተር ተስላ ድዩ ኣፕል ድዩ ማይክሮሶፍት ድዩ ዝተፈላለዩ ዓይነት ነገራት ዝገብር እዚ ሰሚኮንዳክተር ይኸውን ኣሎ። ስለዚ ሓንቲ ድዩ ወይ 45 ሚእታዊት ካብኡ እንተመሪፅና ኣብ ቴክኖሎጂ በዓል ኣፕል ከዓ 20 ሚእታዊት እንተመሪፅና ኣብ 30 ሚእታዊት ኣብ ናይ ዩቲሊቲ እንተመሪፅና 10 ሚእታዊት ገንዘብና ከዓ ንኣብነት ኣብ ኢንደክስ ከነዋፍሮ ንኽእል ኢና። ስለዚ ምዝናቕ ማለት ከዓ እዚ ማለት እዩ። ካብ ሰብ ናብ ሰብ ክፈላለ ክእል እዩ። ንእሽተይ ዲኻ ዓቢ ክፈላለ ክእል እዩ። ናትካ ሪስክ ፕሮፋይል ዘለካ ክፈላለ ክእል እዩ። ብሓፈሻ ግን ምዝናቕ ዝመስልዎ የለን። ካብ ኣብ ሓንቲ ጥራይ don't put all your eggs in one basket ማለት እዩ። ኤኒወይ ኩሉ እንቋቑሖስ ኣብ ሓንቲ ባስኬት ኣይተቐምጦ። እቲ ተሰይሩስ ተሰይሩ እዩ። ስለዚ ኣብ ስቶክ ማርኬት ከዓ ከምኡ እዩ ክኸውን እዩ ማለት እዩ። So እቲ ዝዓበየ ነገር ብድሕሪኡ እንታይ ክትገብር ዘለካ? ጀስት ኢንቨስቲንግ ወይ ከዓ ወፍሪ ጥራይ ምቕፃል እዩ። ምክንያቱ in long term ወይ ነዊሕ ምስ ትፅበዮ ዝኾነ ወፍሪ ዓወት ከምፅኣልካ እዩ ትፅቢት ዝግበረሉ ወይ ከዓ ዕዉት ንክገብረካ ማለት እዩ። ሜይቢ ድሕሪ ዓመት ኣይትሪኦን ትኸውን፣ ድሕሪ ዓመትን ፈረቓን ኣይክትሪኦን ትኽእል ኢኻ። ውዒሉ ሓዲሩ ግን ገዝኡ ምእታው ኣይተርፎን እዩ። ገዝኡ ከበይ እዩ? ኣብ ላዕሊ ሓንቲ ዘይኮነ ብፍላይ ዝተዛነቐ እንተኮይኑ ማለት እዩ። So ናብ ዜና ክወስደኩም እየ። እዚ ኢንቨስትመንት መዘኻኸሪ ንኾነኩም እዩ። ዝበዛሕኩም ብዙሓት ሓደስቲ ከዓ ነርኩም፣ ሜይቢ ብርትዕ ብለኩም ስለ ዝነበረ ንምባል እዩ መፂኡ ዘሎ ዜና። ኣዝዩ ደስ ዝብል ዜናታት እዩ ዘሎ ኣብዚ ሰሙን። ናብ ሕቶን መልስን ቅድሚ ምኻደይ፣ እቲ ቀዳማይ ዜና ናይ US ናይ CPI ኣለዎም። ኤኒወይ CPI ማለት እዚ ናይ ኢንፍሌሽን ናቶም ዝሕብርዎ ክህሉ እዩ ዕለት 12 ሶሉስ። ቅድሚኡ ግን ትማሊ ዓርቢ ዝኾነ ፕራይስ ዋጋታት ምንቅስቃሳት እንተሪኢኹም ዓብዪ ምንቅስቃሳት ገይሩ ነይሩ። ንሱ ኸ እንታይ እዩ? ናይ US ስራሕ ዝተኸፈተ 199,000 በፂሑ ማለት እዩ። ስለዚ ካብ ትፅቢት ንላዕሊ ኮይኑ ኣብ ኖቨምበር ኣብ ወርሒ 11 ዝነበረ ፀብፃብ እዩ ተዋሂቡ ትማሊ ዓርቢ። ከምኡ ብሉፅ ውፅኢት ተራእይዎ። ምክንያቱ ከባቢ 170 ገለ ስራሕ ክኽፈት ተባሂሉ ነይሩ ኣብ US፣ 199,000 ዝኸውን ከም ዝተኸፈተ ኣርኢና። So ኢኮኖሚ ንባዕሉ ከዓ ደሓን ኣሎ ኢሉ ኣይፀልኦን እቲ ስቶክ ማርኬት ትወፍር ማለት እዩ። ብኡ ከዓ ኣንኤምፕሎይመንት ሬት ከዓ ብክንደይ ጎዲሉ? ብ3.7 ናብ 3.7 ወሪዱ። ኣንኤምፕሎይመንት ሬት ኣዝዩ ኣገዳሲ እዩ። ኣብዚ ዘለኩም ኣንኤምፕሎይመንት ሬት እዚ ኣገዳሲ እዩ ኣሕዋት፣ ምፍላጥ ኣገዳሲ እዩ። እቲ ኣንኤምፕሎይመንት ሬት ማለት ስራሕ ዝሰኣነ ሰብ ይበዝሕ ኣሎ ድዩ ይውሕድ ኣሎ ድዩ፣ እቲ ስቶክ ማርኬት ብከምኡ ይንቀሳቐስ እቲ ኢኮኖሚ ማለት እዩ። So ኣብዚ ተሪኢናዮ I think እዚ ካብ 92 ጀሚረ እየ ዘርእየኩም ዘለኹ። ካብ 92 ጀሚርካ ይወርድ፣ እንተወሪዱ ሕጂ ስቶክ ማርኬት ፅቡቅ ኣሎ ማለት እዩ። ኣብዚ ናይ 2022 ግን of course ስራሕ ዘይብሉ፣ ኣብቲ ናይ 20 ስራሕ ዘይብሉ ሰብ በዚሑ ነይሩ። ስለዚ ከባቢ 15 ከባቢ ልዕሊ 14 ንበሎ፣ ልዕሊ 14 ፐርሰንት ስራሕ ዘይብሎም፣ ስራሕ ዝሰኣኑ፣ ንስራሕ እንዳደለዩ ከለውስ ስራሕ ክረኽቡ ዘይከኣሉ ሰባት ነይሮም ኣብ ናይ US ማለት እዩ። ኢኮኖሚ ናይ US ስለ ዝንቀሳቐስ ዝዓበየ ኢኮኖሚ ስለ ዝኾነ ኢና ወሲደኩም። So ሕጂ 14 ፐርሰንት ነይሩ። ወሪዱ ወሪዱ of course ነዊሕ ኣይፀንሐን፣ 3 ነይሩ። ኣብዚ ሕጂ ከሕፅረልኩም እዩ። ኣብዚ ኣለኩም ኣብ 2000 ስቲል ክቆርፅ እየ። ኦኬ፣ ኣብዚ ሕጂ ክንደይ ፀኒሑ? 3.9 ፐርሰንት ነይሩ። ኤኒወይ ቁፅሪ ክትሪእዎ ትኽእሉ ኢኹም። ኣብዚ 3.9 ፐርሰንት ነይሩ ስራሕ ዘይብሎም ሰባት። ብድሕሪኡ ግን ትማሊ ብዝተዋሃቦ ፀብፃብ 3.7 ኮይኑ unemployment rate ወይ ከዓ ስራሕ ዘይብሎም ሰባት ብሚእታዊት ክቁፀር ከሎ ማለት እዩ። So it means ካብ 3.9 ናብ 3.7 ክወርድ ከሎ ፅቡቅ እዩ። ምክንያቱ ስራሕ ዘይብሎም ሰባት ይውሕዱ ኣለዉ ማለት እዩ። So ሰብስ ገንዘብ ኣለዎ፣ ገንዘብ ኣይስእኒ፣ እቲ ሪሰሽን ንከይትኣቱ ከዓ ክሕግዘካ ይኽእል እዩ። So still ናይ ኢንትረስት ሬት እንተርኢናዮ፣ ኢንትረስት ሬት ከዓ ኣዝዩ ኣገዳሲ ስለ ዝኾነ ነቲ ኢኮኖሚ ማለት እዩ፣ ብፍላይ ንስቶክ ማርኬት ኢንትረስት ሬት ክቕነስ እዩ ክበሃል ከሎ ስቶክ ማርኬት ብፍላይ በዓል ተስላ ወይ ከዓ ኢንትረስት ሬት ዝፀልወን ትካላት ኣለዋ፣ ብልቓሕ ብዙሕ ዝነብሩ ማለት እዩ። ወይ ናይ ኤነርጂ ክኾና ክእላ እየን፣ ወይ ከም በዓል ተስላ ናይ ስፔሻል ናይ EV ወይ ከዓ ኤሌክትሪክ ቬሂክል ክኾና ክእላ እየን። ኩለን እዚ ናይ ቴክኖሎጂ ብዙሕ ልቓሕ ስለ ዘለዎን ኢንትረስት ሬት ዓቢ ፅልዋ እዩ ዝገብረለን ኣብኡ ማለት እዩ። ስለዚ ኣብዚ ግዜ እዚ ከባቢ ካብ 5.25 ክሳብ 5.50 ፐርሰንት እዩ ዘሎ እቲ ኢንትረስት ሬት ከም ንፈልጦ። ስለዚ ንኢኮኖሚ ፅቡቅ ኣይኮነን፣ ብጣዕሚ ልዑል ክኸውን ስለ ዘሎ። ትፅቢት ግን እንታይ ገይሩ ዘሎ? ኢንፍሌሽን ወይ ከዓ እዚ ኢንትረስት ሬት ክጎድል ወይ ከዓ ክቕንሱ ምዃኖም እዩ ተሓቢሩ ዘሎ። So ኣብዚ ኣይቀነሱ ነይሮም ኣብ ዝሓለፈ፣ ሕጂ ግን ክቕንሱ እዮም። ስለዚ ኢንትረስት ሬት ክቕንሱ እንተጀሚሮም ብፍላይ በቲ ኢንትረስት ሬት ዝፅለዋ ትካላት ከም በዓል ተስላ ዝኣመሰላ ዋግአን ክውስኽ ትፅቢት ይግበረለን ማለት እዩ። ስለዚ እዚ ኢንትረስት ሬት ኣዝዩ ኣገዳሲ እዩ። መዓስ እዩ ዘለና እዚ? ዕለት 12 ዲሰምበር፣ I think ሰሉስ ድዩ ረቡዕ ዝኸውን ዘሎ? Where is it? Yeah, December. Yeah, ዲሰምበር ኣብ ዘለኩም ፎርካስት ወይ ከዓ ትፅቢት ዝግበረሉ 3.1 እዩ። ኣብ ዝሓለፈ 3.2 ዝተገበረሉ 3.3 መፅዩ። ኣብዚ ግዜ 3.1 ገይሮም ኣለዉ ኢንፍሌሽን ክወርድ ማለት እዩ። እንተኾነ እቲ ኣክቹዋል ዝኾነ ወይ ከዓ እቲ ውፅኢት ርኢና፣ ዘረባ ክዛረቡ ከለዉ ምስ ረኣና ስቶክ ማርኬት ወይ ክውስኽ እዩ ወይ ክቐንስ እዩ ማለት እዩ። ኢንፍሌሽን ይውስኽ ኣሎ ወይ ከዓ CPI ይውስኽ ኣሎ እንተተባሂሉ of course ስቶክ ማርኬት ኣይክፈትዎን እዩ። ይቕንስ ኣሎ እንተተባሂሉ ከዓ ክፈትዎ እዩ። ስለዚ ናይዚ ውፅኢት ክህልወና እዩ፣ ፀብፃብ ክህልወና እዩ ማለት እዩ። ኣብ ቻይና ከይደ ግን ብዛዕባ ክሬዲት ካርድ ኢለ ቪድዮ ሪከርድ ገይረ ነይረ፣ ትዝክርዎ ትኾንኩም። ብዛዕባ ክሬዲት ካርድ ይረአ ኣለዎ። ብዛዕባ ክሬዲት ካርድ ትምህርቲ ሂበ ነይረ ኣብ ዝሓለፈ ክልተ ቪድዮ። ክሬዲት ካርድ እንታይ ምዃኑ ቀዳመይቲ፣ እተን ሓሙሽተ ጌጋታት ንገብረለን ካልኣይቲ ቪድዮ ሪከርድ ገይረ ነይረ። Just, where is it? So ኣብዚ ኣለዋኹም እዛ ክሬዲት ካርድ ጌጋታት ንገብረለን። እዛ ክሬዲት ካርድ ሓንቲ ከዓ ኣጠቃቅማ ክሬዲት ካርድ ትብል እያ። Of course ሕፅር ሕፅር ኢና ኣቢልና፣ ዝበዝሐ ቪድዮታት ከነሕፅሮ ክንፍትን ኢና። ክሬዲት ካርድ ናትካ ክንደይ ከም ዘለካ ስኮር ዝነግራካ ትካላት ኣለዋ። ናትካ ይልዕል ድዩ ዘሎ፣ ይውስኽ ድዩ ዘሎ፣ ኩሉ ዝገልፃ ማለት እዩ። እዞም ሙዲስ ዝበሃሉ ከዓ ናይዘን ዓበይቲ ሃገራት ዝኾና ከም በዓል ቻይና፣ ከም በዓል ኣሜሪካ ናተን ክሬዲት ፅቡቕ ድዩ ዘሎ፣ ሕማቕ እዩ ዘሎ ገምጋም ዝህባ እየን ማለት እዩ። ናይ USA ኣብ ዝሓለፈ ወርሒ ድዩ ገለ ሕማቕ ከም ዘሎ እዮም ኣርእዮሞ። ካብ ስቴብል ወይ ካብ ፅቡቕ ዝኾነስ ናብ ኔጌቲቭ ከይዱ። ሕጂ ከዓ ናይ ቻይና ናብ ክንደይ ገይሮሞ ኣሎ ርእይዎ። እዚ ዜና ምስቲ ኢኮኖሚ ዝተተሓዘ ስለ ዝኾነ Moody's cuts China's credit outlook፣ ክሬዲት ስኮር ናቶም ማለት እዩ። ከምቲ ክሬዲት ስኮር ናትካ እምነት ምዃኑ ገሊፅና ነርና። ስለዚ ናይ ቻይና ናብ ኔጌቲቭ ከይዱ። ናብ ኔጌቲቭ ክኸውን ከሎ እንታይ ማለት እዩ? ልቃሕ ስለ ዝበዝሖም እዩ። ልቃሕ ክበዝሖም እንተኽኢሉ ክኸፍልዎ ከሸግሮም ስለ ዝኽእል፣ ከምቲ ንሕና ፐርሰናል ዘሸግረና ማለት እዩ። ናቶም ኢንተረስት ሬት ክረኽቦ ዝኽእሉ ልዑል ክኸውን እዩ። ስለዚ ካብ ዓቕሞም ወፃኢ ክኾነሎም ይኽእል እዩ። ሪሰሽን ከጋጥሞም እዩ። እቲ ገንዘቦም ቫልዩ፣ ክብሪ ናይ ገንዘቦም ክጎድል እዩ። ምስ ካልእ ሃገራት ዘለዎም ርክብ ክቁረፅ እዩ። ምክንያቱ ክሬዲት ስኮር ሚንስ ሎ። ክሬዲት ስኮር ንኩልና ብዙሕ ይፀልወና እዩ። ንሃገራት፣ ንውልቃዊ ንሕና፣ ብሓፈሻ ንኩሉ ማለት እዩ። ገለገለ ሃገራት of course ክሬዲት ስኮር ዘይብልኩም ክትኮኑ ትኽእሉ ኢኹም። ኣብ ውሽጢ ውሽጦም እንተሓቲትኩሞ ግን እምነት ናትኩም ክርእይዎ ይኽእሉ እዮም። እተን እንግሊሽ ንዛረብ ሃገራት ግን ኣዝዩ ኣገዳሲ እዩ። ምክንያቱ እዚኦም ሙዲስ ዝብለኩም ወላ ነዘን ሃገራት ከማን ክረዲት ይገብሩለን እዮም ማለት እዩ። ስለዚ በዓል ቻይና፣ USA ኩለን ኔጌቲቭ፣ ካብ ስቴብል ናብ ኔጌቲቭ ሂብወን ኣሎ ማለት እዩ። በዚ ምክንያት ከዓ ናይ ቻይና ስቶክስ፣ ኣይ ቲንክ በዓል ኒዮ ትገዝኡ ብዙሓት ኣለኹም፣ በዓል ኣሊባባ፣ ናይ ቻይና ኩለን ትካላት ኣብ ውሽጢ 5 ዓመት ዝተሓተ ኮይነን ማለት እዩ። ስለዚ ቅድሚ 5 ዓመት ዝነበረ ዋግአን ሕጂ ዘሎ ዋግአን ናይ ሕጂ ትሕት ኮይኑ፣ እቲ ቀንዲ ምክንያት ኦፍ ኮርስ ቻይና ኣብ ግዜ ቅልውላው ስለ ዘላ፣ እቲ ናታ ኢኮኖሚ ኣብ ፅቡቅ ስለ ዘየለ፣ ሓደ ካብኡ ዘርእየና ከዓ ኣብዚ ኣሎ። ስለዚ ናይ ቻይና ኢኮኖሚ ሕማቅ ኣሎ፣ ግን ከዓ ብሕሱር ክትረክበን ትኽእል ኢኻ ናይ ቻይና ትካላት ወይ ከዓ ሼር ክትገዝእ ከለካ። ከም ዝበልኩም በዓል ኣሊባባ፣ በዓል JD፣ በዓል ኒዮ ዝኣመሰላ። ኒዮስ ክንደያ ዘላ? 7 ቅርሺ ኣላ፣ ካብ ክንደያ ወሪዳ። ስለዚ ናይ ቻይና ሕማቅ ቁጠባ ከም ዘለና እዩ ፀብፃብ ሂቦም ዘለዉ። ናይ ካናዳ ክንከይድ፣ ኩሉ ብሓንሳብ ስለ ዝፀልዩ፣ ኤኒወይ ንካናዳ ጥራይ ይጠቕሞ ማለት ኣይኮንኩን፣ ወይ ኣብ ቻይና ዘሎ ሰብ ይጠቕሞ ማለት ኣይኮንኩን። ኩሉ ኢኮኖሚ ዳርጋ ሓደ እዩ ኮይኑ። ሕጂ ቻይና ዘጋጠመ ንኩሉ ዓለም ዝፀልዎ እዩ። ኣሜሪካ ዘጋጠመ ኦፍ ኮርስ ርዱእ እዩ። ኣብ ኢንግላንድ ዘጋጠመ ንኩሉ ክፀልዎ ክእል እዩ። ሶ ናይ ካናዳ ኦፍ ኮርስ ሓደ ካብቲ ዝኸፍአ ኢኮኖሚ እንዲ ዘለዎ ኣብዚ ግዜ እዚ። ስለዚ ናይ ካናዳ ከዓ ከም ትፅቢት ዝተገበረሉ ማለት እዩ፣ ኢንተረስት ሬት ጠጠው ኣቢሎሞ ኣብ 5 ፐርሰንት ማለት እዩ። ስለዚ ኣይወሰኹሉን። ጠጠው ከብልዎ እንተጀሚሮም ከዓ ክቕነስ ክጅምር እዩ ኢንተረስት ሬት ማለት እዩ። ስለዚ ኢንተረስት ሬት ክቕንስ እንተጀሚሩ ስለምንታይ እዩ? ምክንያቱ ኣብ ሕማቅ ኩነታት ስለ ዘሎ ወይ ከዓ ሪሰሽን ኣጋጢምዎም ስለ ዘሎ። ዝሓለፈ ኔጌቲቭ 1.1 እዩ ተራእዩ ነይሩ። ኣብዚ ግዜ እዚ ግን ኢንተረስት ሬት ጠጠው ኣቢሎሞ ኣሎ። ምክንያቱ ኢንተረስት ሬት ሚንስ ኣሎ። ኢንተረስት ሬት ንኩሉ ዝቆፃፀሮ እዩ። እቲ ወለድ ዝብሎ ዘለኹ፣ ኤኒወይ እቲ ኢንተረስት ሬት ብዙሕ ግዜ ስለ ዝተዘራረብናሉ እየ። እቲ ወለድ ክትልቅሓሉ ትኽእል ድዩ፣ ዕዳኻ ክትከፍለሉ ትኽእል ድዩ፣ ንኩሉ ዝሕዞ ስለ ዝኾነ ዓቢ ፅልዋ ኣለዎ። ናይ ካናዳ ጠጠው ኣቢሎም ኣለዉ። ኦፍ ኮርስ ናይ ገዛ ናይ ካልእ ነገራትን ፅልዋ ክገብረሉ ይኽእል እዩ። ሶ እዚአን መስላ ናይ እዘን ሃገራት። ኣብ ናይ ክሪፕቶ እዩ ዝዓበየ ዜና ዘሎ ኣብ ዝሓለፈ ሰሙናት። ኤኒወይ ኣብዚ ዝመፅ ዘሎ ሰሙን ብጣዕሚ ብዙሕ ፀብፃባት እዩ ዘለና። ሶ ሜይቢ ኣቐድም ኣቢለ ቅድሚ ሓሙስ ክህበኩም፣ ቅድሚ ቀዳም ክህበኩም ይኽእል እየ፣ እቲ ኩነታት ኣብ ግምት ብምእታው። ሶ ፊደሊቲ ሓንቲ ካብቲአን ኣሰት ኣንደር ማኔጅመንት ዝበሃላ እየን፣ ወይ ከዓ እዚ ETF ዝህባና ወይ ኢንደክስ ፋንድ ዝሕዛ እየን። ፊደሊቲ፣ በዓል ቫንጋርድ፣ በዓል ብላክ ሮክ፣ ናይ ብላክ ሮክ ቪድዮ ከምፃልኩም እየ ከማን። እዚአን ዓበይቲ ትካላት ብብዝሒ ልዕሊ 20 ዝኸውን፣ ኣይ ቲንክ 17፣ ልዕሊ 20 ዝኸውን ናይ ኩለን ናይ ሰለስቲአን ተደማሚሩ፣ ብላክ ሮክ ኢለኩም፣ ፊደሊቲ፣ ቫንጋርድ ልዕሊ 20 ትሪልዮን ዝኸውን ገንዘብ ኣሰት እዩ ዘለወን ኣብ ኢደን ንሕና ዋፊርናለን ዘለና ማለት እዩ። ስለዚ ንሰን ዓበይቲ እየን፣ ብጣዕሚ ዓበይቲ። ETF ኣብ ሓንቲ ከምፅኣ እንተኮይነን እታ ትካል ዋጋኣ ክትውስኽ እያ ማለት እዩ። ምክንያቱ ኣብቲ ETF ከዓ ትገዝኣ ስለ ዘለካ። ሕጂ ብዛዕባ ቢትኮይን እየ ክመፅእ። ቢትኮይንስ ናብ ETF ክኣቱ ኢልና ተዘራሪብና ነርና። ስለዚ ዓበይቲ ትካላት ንክገዝኣ ክቐለለን ይኽእል እዩ። ኦኬ፣ ቨሪ ኢምፖርታንት፣ ኣዝዩ ኣገዳሲ ነጥቢ እዚ። ቢትኮይን ETF ኣፕሊኬሽን ኣፕላይ ገይረን። ሕጂ ምስ መን ተረኺቦም? Security and Exchange Commission ዝበሃሉ እቶም ናይ USA፣ እቶም ናይ ገንዘብ ናይ ፋይናንስ ዝቆፃፀሩ፣ እቶም SEC ዝበሃሉ ምስኦም ርክብ ገይሮም፣ ዲስካስ ገይሮም፣ ክሪፕቶ ካረንሲ ወይ BTC ፕራይስ ዋጋኣ ክትውስኽ እያ ተራእያ። ኦፍ ኮርስ እዚ ኮለል ትብላ ኣብ 44 ከባቢ ማለት እዩ። ኣብዚ 5 መዓልቲ ተርእናዮ ግን ዋጋኣ እስቲ ርእይዎ፣ ኣብ 41 ዝነበረ ስትሬት ናብ ክንደይ ወሲኹ ርእይዎ። እሱ ዜናታት ምስ ሰምዖ፣ እቲ ዜና ከ እንታይ እዩ? ካብ ዕለት 5 ክሳብ ዕለት 10 ጃንዋሪ ዘሎ ውፅኢት ክወሃቦም እዩ። ቫንጋርድ ተረኺቦም እዮም ምስኦም፣ ብላክ ሮክ ተረኺቦም እዮም ምስኦም፣ ፊደሊቲ ምስቶም SEC ተረኺቦም እዮም። ሕጂ ከዓ እዚኦም ኣብቲ ETF ንኸተእዎ it means a lot። ስለዚ እንታይ ንምባል እየ፣ ኣብ ቢትኮይን ከተዋፍሩ ኢለ ኣይኮንኩን። ኣትሊስት ኣብ ቢትኮይን ተዘይዋፈርካ ግን ኣብ ምንታይ ከተዋፍር ከኣል እዩ? ኣብዘን ትማሊ ዝበልኩኹም ኣብ በዓል፣ where is it? በዓል ኮይን ርእይዋ ክንደይ ፐርሰንት ወሲኻ። 140 ክትኣቱ ትኽእል እያ ኢለኩም ነይረ። እስቲ ርእዮ፣ 146 147 እዩ ዘሎ፣ ብጣዕሚ 130 ናይ ገለ ነይራ ማለት እዩ። ኣብ ሓንቲ መዓልቲ ከባቢ 7 ፐርሰንት ወሲኻ፣ 7.66፣ 7.66 ወሲኻ ኣላ ማለት እዩ። ስለዚ ቢትኮይን ኣብ ETF ክትኣቱ እንተጀሚራ፣ ብዛዕባ ሃፊንግ ክመፅእ እዩ፣ ስቲል ቢትኮይን ዋጋኣ ላዕሊ ክኸይድ ይኽእል እዩ። ቢትኮይን ላዕሊ ክኸይድ ከሎ ከዓ እዘን ትካላት ዝበልኮን ቅድሚ ሕጂ፣ where is it? እዘን ትካላት ዝበልኮን ከም በዓል ኮይን፣ ከም በዓል ማራቶን፣ ከም በዓል ራዮት ዝኣመሰላ ዋግአን ላዕሊ ክኸይድ እየን ማለት እዩ። ኩለን ርእዮ ብሓንሳብ እዩ ዝውስኽ። ቢትኮይን 2 ፐርሰንት ክውስኽ፣ ስን 5 ፐርሰንት፣ 6 ፐርሰንት ትውስኽ ኣለዋ። ስለዚ ገለ ክፋል ናይ ገንዘብ ካብኡ ተዋፈርካ ዝፅላእ ኣይኮነን። ሕጂ እዚ ብፅቡቅ እዩ። ቫልዩ ወይ ክብሪ ናይዚአን ሙሉእ ብሙሉእ ክፈልጦ ዝኽእል ነገር የለን። እንታይ ደኣ ኦፒኒየን ወይ ከዓ ሓሳባት ናይ ደቂ ሰባት እዩ ዝኸውን። ሙሉእ ብሙሉእ ዝበሃል የለን። ሰብ እንታይ ዝገብር? ኢንተረስት ሬት ከም ዝኽውስኽ እዩ፣ ኢንተረስት ሬት ከም ዝቕንስ እዩ። ኣነ ክቕነስ ይብል ኣለኹ፣ ከምኡ ይብል ነይረ፣ ቅድሚ 2 ወርሒ ከምኡ ይብል ነይረ። ስለዚ እቲ ሓሳባት እዩ ዝኸውን ዘሎ። ሓሳባት ስለ ዝኾነ ጄሚ ዲመን ዝበሃል እዚ ናይ ኣበይ ካምፓኒ እዚ? እተን ዝዓበየት ባንክ እያ፣ ናይ ጄፒ ሞርጋንስ ቼዝ። ጄፒ ሞርጋንስ ቼዝ ሓንቲ ካብተን ዓበይቲ፣ ብጣዕሚ ዓበይቲ ዝኾና ትካላት ባንክታት ናይ ኣሜሪካ እያ። ንሱ ከዓ ሲኢኦ ወይ ከዓ ሓላፊ እዩ። ሕጂ እንታይ ኢሉ ኣብዚ ንህለኩም፣ ኤኒወይ ኣብ ገለ ትሪእዎ ትኾኑ ኢኹም። እንታይ ኢሉ? "If I was the government, I would close it down." መንግስቲ ተዝኸውን ነይርናስ ክሪፕቶ መዓፀኽዎ ነይረ እዩ ዝብል ዘሎ። እዚ ክዓፅዎ ዓቕሚ ይብሉን፣ ምክንያቱ ባንኪ ይሰርሕ ኣንፃር ናትዮም ዝኾን ዘሎ እቲ ናይ ክሪፕቶ ካረንሲ፣ ወይ ከዓ ዋጋ ምስ ቀነሰት ንሶም ከዋፍርሉ ደልዮም ክኾኑ ይኽእሉ እዮም። ስለዚ እቲ ሓሳባት ኣብ መንጎ መንጎ እዩ ዝኸውን ዘሎ። ግን ቢትኮይን ዋጋኣ ክትውስኽ ጠጠው ኣይበለትን፣ ወይ ከዓ ከም ዝንሪኦ ዘለና ኣብ ውሽጢ ወርሒ ጥራይ 20 ፐርሰንት ወሲኻ ኣላ፣ ኣብ 6 ወርሒ 65 ወሲኻ፣ ዩር ቱ ዴት ኣብዚ ዓመት 164 ፐርሰንት ወሲኻ ኣላ ማለት እዩ። ስለዚ እቲ ኢኮኖሚ ከምዚ ይመስል። ቻይና ምንታይ ኣሎ? እቲ ናይ ዩኤስ ክንሪኦ ኢና ኣብ ዝመፅእ ዘሎ ሰሙን። ኣብ ጃንዋሪ ኩሉ ግዜ ዋግኡ ዝኾነ ስቶክ ማርኬት ክውስኽ እዩ ዝረአ። ስቶክ ማርኬት ጃንዋሪ ይፈትዎ እዩ፣ ወይ ከዓ ጥሪ ማለት እዩ ብሓፈሻ። ምክንያቱ ኣብዚ ግዜ እዚ ናይ ታክስ ትመልኣሉ ግዜ ስለ ዝኾነ፣ ታክስ ዝመልእሉ ስለ ዝኾነ፣ ብፍላይ በዓል ዩኤስ ብዙሓት ሃገራት ማለት እዩ፣ እንታይ ክገብር እዩ? ከሲርዎ ዝነበረ ገንዘብ ክሸጥ ክጅምር እዩ ማለት። ስለዚ ዋግአን ክትሕት ከሎ፣ ጃንዋሪ ክበፅሕ ከሎ ከዓ ወይ ጥሪ ዋጋ ናይ ትካላት ክኸብር ወይ ከዓ ክበዝሕ እዩ ዝረአ ዘሎ። ብፍላይ እዚ ናይ ቢትኮይን ETF ዝበሃል እንተወሲኹ ወይ እንተኣትዩ፣ ኣብ ETF እንተኣትዩ ኩሉ ስቶክ ማርኬት ላዕሊ ክኸይድ እዩ። ብፍላይ ምስ ቢትኮይን ዝተተሓሓዛ ስቶክስ ወይ ከዓ ትካላት ማለት እዩ። So I hope ክሳብ ሕጂ ንፁር ሰሚዕኩም ንክትኮኑ፣ ንፁር ነይረ ወይ ከዓ ፅቡቅ ተረዲእኩም ክኸውን ተስፋ ገብር። So yeah፣ ናይ ሎማዓንቲ ትምህርትና ነዚ እዩ ዝመስል። ናይ ኢኮኖሚ ወይ ናይ ፋይናንስ ከምዚ ዓይነት ዜናታት ኦፍ ኮርስ ብዙሕ ክህብ ይኽእል እየ ኣብ ቀፃሊ። ግዜ ይወስድ እዩ ኦፍ ኮርስ ኩሉ ሪሰርች ንክትገብረሉ። ብዝሒ ተኸታተልቲ ብምርኣይ ከዓ እንዳቐፀልና ክንቀፅል ኢና። ኣብዚ ግዜ እዚ ግን ቀዳም ቀዳም እንዳገበርናዮ ክንቅፅል ኢና ንግዚኡ። ኦፍ ኮርስ ንእሽተይ ኢና ትንክፍ ትንክፍ ነብሎ ኣለና። ብብዝሒ ናብቲ ናይ ፋይናንሻል ናይ ኢኮኖሚ ኒውስ ክንኣቱ ንኽእል ኢና ኣብ ቀፃሊ። ናትኩም ሓገዝ፣ ናትኩም ሼር፣ ናትኩም ላይክ ኩሉ ግን ኦፍ ኮርስ ክሕግዘና እዩ። ምክንያቱ ካብዚ ሰዓት ሙሉእ፣ 2 ሰዓት ሙሉእ ትምህሮ፣ ዋላ እቲ ቪድዮታት ሪከርድ ጌርካ ኤዲት ክትገብሮ ክተእትዎ ከለካ ብዙሕ ግዜ የጥፍእ እዩ። ንሕብረተሰብ ክጠቅም ክሳብ ዝኸኣለ ግን ደሓንቲ ግዜ ሳክሪፋይስ ክገብሮ ኢለ ከም ዝገብሮ ዘለኹ። ስለዚ ሓገዝኩም ኣይፈለየና። ክሳብ መወዳእታ ዝተኸታተልኩምኒ ብልቢ እንዳመስገንኩ ናብ ሕቶን መልስን ክሰገር ሕጂ ኸ። ቢትኮይን፣ የስ፣ BTC። ደጋፊ ቢትኮይን ዲኻ ኣይኮንካን? ምክንያቱ ደገፍቲ ዘይደገፍትን ኣለዉ። ኦኬ፣ ኢተሮ ብኸመይ ጌርካ ከተውፅኦ ትኽእል ኦር ደጊምካ ኢንቨስትመንት? ገንዘብ ምውፃእ፣ ክቡራት ኣሕዋት፣ ሰላም ዓወት። ገንዘብ ከተውፅእ ቀሊል እዩ። ኦፍ ኮርስ ጀስት ዊዝድሮው ጥራይ ኢኻ ትብሎ። ሰቲንግ ምስ በልካ፣ ዊዝድሮው ምስ በልካ ናብቲ ዘሕለፍካሉ ባንክ ኢኻ ተቐምጦ። እቲ ዲቪደንድ ትብሎ ዘለኻ ኣብ 3 ወርሒ 3 ወርሒ ድያ ትኸፍለካ ዘላ፣ ተመሊስካ ዲኻ ተዋፍራ ዲኻ ደሊኻ ነታ ትካል ሪኢንቨስት ክትገብሮ ማለት እዩ። ስለዚ ኣብ ብዙሕ ክኣቱ ትኽእል እዩ። ከተውፅኦ ተደሊኻ ግን is very simple። ከተውፅኦ ተደሊኻ እቲ ዲቪደንድ ጥራይ ካሽ ኣውት ክትገብሮ ትኽእል ኢኻ። ብዛዕባ ኢተሮ ቪድዮ ሪከርድ ገይረ ስለ ዘለኹ ግን ኣይ ሆፕ ካብኣ ንእሽተይ እንተዘይኮይኑ ግን ካብ ትሬዲንግ 212 ተሪኢኻ ብኸመይ የውፅኦ ከምቲ ገንዘብ ኣብ ኢተሮ ከዓ ልክዕ ከምኡ እዩ ዝሰርሕ። ከመይ ወይ ኣየኖት እዮም ኣግረሲቭ? ኣግረሲቭ ዝበሃሉ ኢንቨስተርስ ከምቲ ዝበልክዎ ሪስክ ብዙሕ ዘይፈርሕ፣ 5 ዓመት 6 ዓመት ክፅበ ክእል እየ፣ ኣብዛ ትካል እዚኣ ከዋፍር ክእል እየ ኢሉ ኣብ ናይ ቴክኖሎጂ ዘተኮረ። ንኣብነት ኣብዚ ግዜ እዚ ሰብ ብዛዕባ እንታይ ይዛረብ ኣሎ? ብዛዕባ ቢትኮይን፣ ብዛዕባ AI፣ ኣርቲፊሻል ኢንቴሊጀንስ ይዛረብ ኣሎ። ስለዚ ኣነ ኣግረሲቭ ኢንቨስተር እንተኮይነ ኣብአን ከዋፍር እየ ማለት እዩ። ኣብዘን ሕጂ ናይ በዓል ማራ ናይ ኮይን ዝበልኮ ሞር ኣግረሲቭ እየ ዝኸውን ዘለኹ። ምክንያቱ ETF እንተዘይተቐቢሎሞ ወይ እቲ ቢትኮይን ኣብ ETF እንተዘይኣትዩ ሕጂ ዋግኡ ክቕንስ እዩ። ምክንያቱ ሰብ እንታይ ሓሲቡ ዘሎ? ክትኣትዩ እዩ ኣብ ETF ኢሉ ኢንቨስት ገይሩ ዘሎ። ስለዚ ኮሬክት ክኸውን ወይ ከዓ ንድሕሪት ክምለስ እዩ። ኣብዚ ግዜ እዚ ግን ኣግረሲቭ ኢንቨስተር ኮይነ ኣለኹ ማለት እዩ። ስለዚ ሪስክ ዝወስድ ማለት እዩ ብሕፅር ዝበለ። ክብረት ይሃበና ንፁር። ብጣዕሚ ታንኪ ታንኪ በረኸት። ኢተር ዋለት ዝበሃል ኣብ ኣውሪድካ ኢኻ ተውፅኦ? ያ ኢተሮ ዋለት ከተውፅኦ ትኽእል ኢኻ። ብዛዕባ ብዘይ ዋለት ከማን ከተውፅኦ ትኽእል ኢኻ ናይ ኢተሮ። ኤኒወይ ዳይሬክትሊ ኣድኖ ካብ ቦታ ናብ ቦታ ክፈላለ ክእል እዩ። ዘሚካ ኩሉ ግዜ ተቕርቦ ኣለኻ ብሬን 25 ፅማቕን ጌርካ ተቕርብ ኔርካ። ሓደ ሓደ ግዜ ከምዚ ዝኣመሰለ ተተቕርብ ፅቡቕ ይመስል ከም ሓሳብ ንዓኻ እውን እቲ ግዜ። ታንኪ ታንኪ ሰምራ፣ ታንኪ ዘሚካኤል። ያ ቢትኮይን ፅቡቕ ኣሎ። ኤኒወይ እዚኦም ኣግረሲቭ ኢንቨስተርስ ክትፈልጥዎ ዘለኩም ብፍላይ በዓል ቢትኮይን ዲ ካልእ ኢንቨስት ንገብር ኩሉ ግዜ ኖ ማተር ወን ብዘየገድስ ኩሉ ግዜ ንላዕሊ ጥራይ ዳይሬክትሊ ዝኸይድ የለን። ኩሉ ግዜ ኮሬክሽን ክገብር እዩ። እቲ ትክክለኛ ዝኾነ ወይ ከዓ ትክክል ዝኾነ ቫልዩ ወይ ክብሪ ናይታ ነገር ክረክብ ክምለስ ይኽእል እዩ። ስለዚ ኣብዚ ግዜ እዚ ቢትኮይን ክንደይ ኣሎ ኢልናዮ? ክንደይ ኢለኩም ፀኒሐ? 44 ንበሎ፣ 43.9፣ 41 እዩ ዘሎ፣ 44 ሽሕ ኣሎ ንበሎ ንቁፅሪ ክጥዕመልና። ኮሬክት ክገብር ይኽእል እዩ። ንሱ ዘይዋግኡ ክኸውን ይኽእል እዩ። ኮሬክሽን ንክረኽቦ ላዕልን ታሕትን ክብል እዩ። ስለዚ 10 ፐርሰንት ክቕነስ ይኽእል እዩ ኣብ ክልተ መዓልቲ ሰለስተ መዓልቲ ማለት እዩ። ሕማቕ ዜና እንተተሰሚዑ 10 ፐርሰንት ክምለስ ይኽእል እዩ። ኮሬክሽን ይበሃል ንሱ ከዓ እንታይ ክእረም ተጋጊዩ ፀኒሑ እቲ ዋግኡ ኣብቲ ቅኑዕ ዝኾነ ዋግኡ ክምለስ ይኽእል እዩ። ምክንያቱ እቲ ሞመንተም ሒዙ ጥራይ ስኢሉ ክውስኽ እንተፀኒሑ ኦፍኮርስ ናብቲ ትክክል ዝኾነ ዋግኡ ንክምለስ ግዜ ክወስደሉ ይኽእል እዩ ማለት እዩ። ኦኬ። ካልእ ሕቶ ኣይ ቲንክ ብዙሕ ሕቶ ኣለኩም መስለኒ ሎማዓንቲ ብዙሓት ኣቲኹም። ታንኪ ንምፃእኩም። ከ ቢትኮይን ኣብ ክብሪ ዶላር ይጎድኦ ዶ? ብሓፈሻ ምስ ዶላር ኢና ነወዳድር ዘለና። ንኣብነት ብዩሮ ክትገዝኦ ከለካ ኦፍኮርስ እቲ ዩሮን ዶላርን ኩሉ ግዜ ፍላክቹዌት ክገብር ስለ ዝኽእል ፅልዋ ክገብረሉ ይኽእል እዩ። ኣብ ክብሪ ዶላር ይጎድኦ ዶ? ብሓፈሻ ግን ኦፍኮርስ እወ ከም ካረንሲ ወይ ከም ባጤራ ክንጥቀመሉ እንተጀሚርና እቲ ቢትኮይን በዓል ዶላር ዋጋ ኣይክህልዎን እዩ ማለት ስለዚ ዓቢ ፅልዋ ክገብረሉ እዩ ማለት እዩ። ኣብ ናትመግ ኢንቨስት ምግባር ከመይ ትሪኦ? ታንኪዩ ስለትበና። ታንኪ ታንኪ ፅንዓት ሃይለ። ያ ናትመግ ናይ ዩኬ ኢኻ ትህሉ ትኸውን። ዝበዝሐ ናይ ዩኬ ኢንግላንድ እዮም ዝጥቀሙሉ። ናትመግ ክትጥቀመሉ ትኽእል ኢኻ። ንሱ ግን ከምቲ ዝበልናዮ ኢንዳይሬክት ኢኻ ኢንቨስት ትገብር ዘለኻ። ባዕሉ ባቲ ኤኣይ ገይሩ እዩ ኢንቨስት ዝገብረልካ ዘሎ። ንስኻ ጥራይ ኣነ ሪስክ ክንድዚ እየ ዝወስድ፣ ክንድዚ ገንዘብ ኣለኒ፣ ክንድዚ ኢልካ ክትብኣ ኢኻ። ንሶም ግን ቻርጅ ክገብሩኻ እዮም። እቲ ገንዘብ ዘኽፍሉኻ ዘለዉ ኣብ ግምት ከተእትዎ ኣለካ። ንእሽተይ እንትኾንካ ብፍላይ ናትካ ኢንቨስት ክትገብር ደስ ምበለኒ ነይሩ ወይ ኣነ ከምኡ መርፅ ማለት እዩ። እንተዘይኮይኑ ግን ናትመግ ይጥቀሙሉ እዮም ኣብዚ ዩኬ። Where is ኦይል ፕራይስ ይውስኽ ዶ ይኸውን? ኦይል ፕራይስ እወ ፍላክቹዌት ይገብር እንዲ ኩሉ ግዜ ኮሞዲቲ። ሕጂ ብጣዕሚ ይቐኒሱ ዘሎ። ኢት ዲፐንድስ። ኦይል ውሕዳት ሃገራት ስለ ዝኾና ዝውንንኦ ነዚ ንሰን ፀገማት ከጋጥመን ከሎ ወይ ናይ ጂኦፖለቲክስ ብዙሕ ሽግር ከጋጥም ከሎ ኦይል ዋግኡ ክውስኽ እዩ። ስለዚ እቲ ኢኮኖሚ ከመይ ከም ዝኸይድ ኣብ ግምት ከነእትዎ ኣለና ማለት እዩ። ፒኤልኤስ ኦኬ ፕሊዝ ተገዲስካ ኣድያን እስከ ፀሓፈለይ። ኣድያን እንታይ ትኾን ዘላ? ኣድያን ኣይ ቲንክ ተዘይተጋግየ ትካል ኣላ ናይ ሰሚ ኮንዳክተር ዝበልኩ። ኤኒወይ ናይ ሆላንድ ፅቡቅ ሰሚ ኮንዳክተር ኣለዎም እቲም ኣብ ሆላንድ ዝቕመጡ ብፍላይ። ሶ እዚ ኣድያን ትብል ዘለካ ትካል ናይ ሆላንድ ከይኮነት ኣይክተርፍን እያ እንተዘይተጋግየ። ሓንቲ ካብቲአን ሰሚ ኮንዳክተርስ እያ። ኦፍኮርስ ፅቡቅ ውፅኢት ዘምፃላ እዩ። ክሪኤልካ እስከ ጉግል ኣድያን ስቶክ። ኣድየን ማለት ካደ ይኸውን? ሶሪ ኣድየን እያ። እዚኣ ዶ ትኸውን ክቡር ሓው? ኣድየን እዚኣ እንተኮይና ብዝናዝካ እዚኣ ኣድየን ትብል ብዙሕ ውፅኢት ዝተረኣየላ ፅቡቅ ውፅኢት ዝተረኣየላ ትካል እያ። ኤኒወይ ብዝሓለፈ 182 ኣድየን። ያ ንሳ እንተኮይና እንተዘይኮይና ግን ንሕና ብርሃ ብለለይ። ናይ ቢትኮይን እባ ከመይ ጌርና ኢንቫይሮንመንት ንገብር ሓደ ቪድዮ ስርሓልና ብሬን። ናይ ኢተሮ ኣነስ ናይ ክሪፕቶ ኣብ ኢተሮ ኣይገዝእን እየ። ኣነ ባዕለይ ኢተሮ ኣለኒ እዩ ዝብሎ፣ እቲ ማሲ ኣፕላይ ገይረስ ኣለኒ ንበሎ፣ ገንዘብ ብዙሕ ኢንቨስት ይገብሮ ነይሩ። ኣብ ኢተሮ ግን ኣሕዋት 1% ድዮም ገሊኦም ዘኽፍሉኻ ቢትኮይን ክትገዝእ ከለኻ። ስለዚ ፅቡቕ ኣይኮነን። 1% ንክትገዝእን ንክትሸይጥን 2% ይሕሰብዎ፣ ንክተውፅኦ ገለ ኣለካ። ስለዚ ብዙሕ ሽግራት ከምፃልኩም ይኽእል እዩ ኣብ ኢተሮ ትገዝኡ ማለት እዩ። ኣብ በዓል ኮይንቤዝ ኣበይ ከዓ ቦታ ትቕመጥ ዘለካ ብዘየገድስ ግን ክውስኖ ይኽእል እዩ ማለት እየ። ኣብ በዓል ኮይንቤዝ ኣብ ካልእ ነገራት ኤክስቼንጅስ ኣሎ። ኣብቲ ኤክስቼንጅስ ኢንቨስት ተጌርና ተመራፂ ይኸውን ማለት ኣብ ግምት ብምእታው ማለት እዩ። እንታይ ደኣ ዘሊልካያ? እንታይ ትብል ነይራ ዳንኤል? ይቕሬታ ኮፒ ጌርካ እስከ ስደደለይ። ብዙሕ ስለ ዝኾነ እየ። ክምለስ እስከ። በላ እስከ። ኦኬ፣ እዚኣ ትኸውን ሆፕፉሊ ዳንኤል ናትካ እያ። ኣብ ናይ ኢንትረስት ሬት ክቕንስዎ እዮም ኢልካ እሞ ኢንትረስት ሬት ተቐኒሱ ኢኮኖሚ ይዓቢ ኣሎ ማለት ኣይኮነን ድዩ? ትኽክል። ኖ፣ ኖ፣ ኢኮኖሚ ናብ ሕማቕ ዝኸይድ እንተሃልዩ ወይ ሪሰሽን ዘጋጥም እንተሃልዩ ኢኮኖሚ ክዓቢ ዘፀግሞ ስለ ዘሎ ኢንትረስት ሬት እዮም ዝቕንስሉ። ኢንትረስት ሬት ክበዝሕ ከሎስ ኢኮኖሚ እንዳኸፍአ ክኸፍኦ እዩ ማለት እዩ። ሶ እቲ ኢንትረስት ሬት ክቕይሩ እንታይ ይገብሩ ኣለዉ? ስታቢሊቲ ናይቲ ገንዘብ ወይ ከዓ ናይቲ ኢንፍሌሽን ንምሕላው እዩ። ኩሉ ግዜ ኢንፍሌሽን ናቶም ታርጌት ስታቢሊቲ እዮም ዝብልዎ። ኩሉ ግዜ ክብሪ ናይ ነገራት 2 ክሳብ 2.5 ጥራይ ክውስኽ ኣለዎ ዓመታዊ። ትሕቲኡ ክኸውን የብሉን፣ ልዕሊኡ ከዓ ፅቡቕ ኣይኮነን እዮም ዝብሉ። ስለዚ ኣብዚ ግዜ እዚ 7% እንተሃልዩ እቲ ኢንተረስት ሬት ወይ ኢንፍሌሽን 2.5 ክሳብ ኣብቲ ከባቢ ስቴብል ክሳብ ዝኾነሎም እቲ ኢንተረስት ሬት ኦፍ ኮርስ ክቀያየርዎ እዮም ማለት እዩ። ስለዚ ኢንተረስት ሬት ክቕንሱ እንተጀሚሮም ኢኮኖሚ ኣብ ሕማቕ ኩነታት ኣሎ ማለት እዩ። ሶ ናብ ፅቡቕ ንክመልስዎ ወይ ከዓ ክብሪ ናይ ነገራት ንክውስኹሉ ስለ ዝደልዩ፣ ብዙሕ ሰብ ስራሕ ክስጎ ከሎ፣ ነገራት ብጣዕሚ ክሓስር ከሎ፣ ኣብ ከምዚ ጉዳያት ኢንተረስት ሬት ይቕንስሉ ማለት እዩ። ስለዚ ኢንተረስት ሬት ክቕንስሉ ከለዉ ከዓ ኦፍ ኮርስ ኣብዚ ግዜ እዚ ሕጂ በዓል ተስላ ንኣብነት ፋይናንስ መኪና ክትገዝእ እንተኮይንካ ክቡር እዩ። 1000 ትኸፍል እንተሃሊኻ ኢንተረስት ሬት ምስ ቀንስሉ ግን 750 ክገብርዎ እዮም። ስለምንታይ? ምክንያቱ 1000 ትኸብር እንተሃልያ እቲ ኢኮኖሚ ከዓ ይሃስዮ ኣሎ ማለት እዩ። ስለዚ ኣነ ንኣብነት ሓድሽ ትካል ክኸፍት እንተኮይነ ገንዘብ ከድልየኒ እዩ። ስለዚ ነቲ ገንዘብ ብኸመይ ከምፅኦ? ብልቓሕ ከምፅኦ እየ ማለት እዩ። ልቓሕ ክልቃሕ ከለኹ እቲ ኢንተረስት ሬት ልዑል እንተኮይኑ ኣየዋፅኣንን እዩ። ስለዚ እንታይ ክገብር እየ ማለት እዩ? ስራሕ ክዕፀ እየ። እቲ ኢኖቬሽን ወይ እቲ ምዕባለ ንክመፅእ ይእግዶ ኣሎ ወይ ከዓ ቦታ ይሓፅሮ ኣሎ ማለት እዩ። ስለዚ ኢንተረስት ሬት ዓቢ ተራ ክህልዎ ክእል እዩ። ኢንተረስት ሬት ዝቕነሰሉ ግዜ ግን ዝበዝሐ ግዜ እንታይ ክኸውን ከሎ እዩ? ናይ ሓንቲ ሃገር ናብ ሪሰሽን ገፃ ክትከይድ ከላ ወይ ከዓ ሕማቕ ኩነታት ቁጠባ ክኸውን ከሎ እዩ ዝኸውን ዘሎ ማለት እዩ። ኣይ ሆፕ ተመሊሳትልካ ክትኮን ዳንኤል። ንሳ እያ። ኦኬ፣ ንሳ እያ። ኖ፣ ፈሊጠ እያ ኣድየን። ኣይ ቲንክ ፅቡቕ ውፅኢት ከማን ርኢ መሲልኒ ነይሩ ካብኡ ዝበለፀ። ማለት ኩለን ትካላት ክፈልጠን ኣይክእልን እየ። ኣነ ሞስትሊ ናይ US ኣብ ናይ ግሮዝ፣ ናይ ሰሚኮንዳክተር፣ ናይ ቴክኖሎጂ፣ ናይ ካልእ ዘለዋ ትካላት እየ ዝፈልጥ እምበር፣ ማለት ሚልዮናት ትካላት ስለ ዘለዋ ብዙሕ ኣይፈልጠን እየ። ሳዕድየን ግን ሰሚዐያ ስለ ዝነበርኩ እየ ቅድሚ ሕጂ። ታንክ ዩ። ስቶክ ዝጠዓም ኣበይ ክሪኦ ይኽእል? እቲ ስቶክ ዝዓቢ ምዃኑ እቲ ሸሪካ፣ ይቕሬታ ኣይተረዳእትኒ መስለኒ። ሸሪካ፣ ሸርካ፣ ኦኬ። ከመይ ገይረ ከሲረ እቲ ስቶክ ዘተኣማምን ምዃኑ ቅድሚ ምግዘአይ? እቲ ሸር ዘተኣማምን ማስ ክውስኽ ድያ ኣይክውስኽን ክተኣመን ኣይትኽእልን ኢኻ። ዲፈረንት ስቶሪ እዩ ዝኸውን ዘሎ። እቲ ሕቶ ከመይ ቢኣ ነፅርቲ ተብላ ምሓገዘ ነይሩ መስለኒ። NNN ወይ ነፀረ ነይሩ። ኣብቲ ብሮከሬጅ ትገዝኣ እንተሃሊኻ ግን ብናይ ሴኩሪቲ እንተኮይንካ ኣብ ብሮከሬጅ ኬድካ ትገዝኣ እንተሃሊኻ፣ ብሮከሬጅ ማለት ፕላትፎርም እየ ዝብል ዘለኹ ማለት እዩ። ብሮከር ንኣብነት ኣብ UK በዓል ኢቶሮ በዓል ትሬዲንግ 21 እንተኮይኑ ሰኪር እዩ። ሰኪር ዘይኮነ ኣበይ ከእትውዋን እዮም። ስለዚ ኣብ ምንታይ ዓይነት ብሮከር ትጥቀም ከም ዘለኻ ክውስኖ ይኽእል እዩ። We need more like this news. Just keep it up. We will support you as much as possible. Thank you so much. ብጣዕሚ የመስግን። I think እንዳተሓጋገዝና እዎ፣ ሓደ ሰብ ክገብሮ ኣይኮነን፣ ግን ዜና ብጣዕሚ ንባዕሊ ናተይ ሆቢ ወላ ስለ ዝኾነ ካልእ ስራሕ ኣለኒ። Anyway ኣብዚ ሞር ስራሕ እንተቢልና ወላ ተደኺመሉ ወላ እኹል ተዘይኮይኑ እቲ ገንዘብ ስራሕ ዘለኒ ሰብ ክህቦ ስለ ዝኽእል ስራሕ ከዓ ከፍት ኣለኹ ንካልእ ሕብረተሰብ ማለት። ስለዚ ብኩሉ ወገናት ክሰርሕ ይኽእል እዩ፣ ተሓጋጊዝና እንተ ከይድና ማለት እዩ። So እቶም ክትሕግዙ ትኽእሉ መንበርስ ክትኮኑ ትኽእሉ ኢኹም። Anyway ሓበርኩም ነይረ ክኸውን ይኽእል እየ። ከባቢ 8 ቅርሺ 10 ቅርሺ ንወርሒ፣ ብዙሓት ብፍላይ ተኮይንኩም እቲ ዜናታት እቲ ካልእ ዘሎ ብሬክ ኒውስ ዋላ ከነምፅኦ ንኽእል ኢና። ኣብ ክልተ መዓልቲ ሰለስተ መዓልቲ እናገበርና ግን of course እቲ ኣታዊ ገንዘብ ንዓይ ዘምፅኣለይን እቲ ግዜ ዝጠፍእን ቁሩብ ክመጣጠን ስለ ዘይክእል ፀገም ዘምፅእ። ከምቲ ትፈልጥዎ ትምህርቲ እንተኮይኑ ከዓ ብዙሕ ሰብ ኣይኮነ ዝከታተሎ። Of course ናይ ካልእ ተዝኸውን maybe እቶም ዘለኹም ግን እኹላትን ፅፉፋን ስለ ዝኾንኩም ኢና ንገብሮ ዘለና። Thank you. Thank you for your support. እንዲ እንግሊሽ ይከኣል እንተኮይኑ ኣብ ትዊተር ኣለኹም እየ። ኤክስ ኣብ ትዊተር ፊደል ፋይናንስ ኢልኩም እንተኣቲኹም ቀሊል እዩ። ኣብኡ ፕራይቨትሊ ኣብቲ ነፃ ዘለኒ ግዜ ክሕግዘኩም ይኽእል ኣለኩም ነይረ። ስለዚ ዝሓገዝኩም ኣለዉ ሰለስተ ኣርባዕተ ነይሮም መሰለኒ እንተዘይተጋግየ። ጅስት ከርእየኩም ኣብኡ ከለኹ እቶም ውልቃዊ ሓገዝ ዘድልየኩም ኣብቲ ዘለኒ ግዜ ኩሉ ግዜ ፕሮሚስ ክኣቱ ይክእልን እየ። ፉል ታይም ክሳብ ዝሕዞ ዝኸም ስራሕ ማለት እዩ። ንግዚኡ ግን where is Twitter? ኤክስ። ኦኬ፣ ኣብዚ ኣለኩም። By the way ኣነ ኩዕሶ ፈትየ። I think ናተይ ሆቢ ኩዕሶን ፋይናንስን እዩ ብሓፈሻ ማለት እዩ። ኩዕሶ ኣርሰናል ፋን እየ ብከለኹም፣ maybe ኣርሰናል ፋን እንተሃሊኹም ፅቡቅ ነይሩ። ተዘይኮይኑ ኣብዚ ፕሮፋይል ኣብዚ ፊደል ፋይናንስ ኢልኩም ክትኣትዉ ትኽእሉ ኢኹም። ኣብኡ ከለኹም እዚ 11 ድዩ 16 ቅርሺ እዩ ዝኸፍሎ። I think 11 ከፍለሉ እዚ ናይ ትዊተር ማለት እዩ። እቲ ቀንዲ መኽፈሊ እንታይ እንተልኩምኒ maybe ክድውል ስለ ዝኽእል ኣነ ኣብኡ ቻት እንተፅሒፍኩምለይ ኣብቲ ትዊተር ድዩ ኣብቲ ኤክስ ኣነ ዳይሬክትሊ ኣብቲ ግዜ ዘለኒ ክድውለልኩም ይኽእል እየ። ንስኹም ክትድውሉ ኣይትኽእሉን ኢኹም፣ ኣነ ግን ክድውል ይኽእል እየ። ስለዚ ምፅሓፍኩምለይ ኣብቲ ዝተዓመኒ ግዜ ኣነ ክምለሰኩም ይኽእል እየ ማለት እዩ። ስለዚ ኣብ ትዊተር ዘለኹም ኣብዚ ፊደል ፋይናንስ ኢልኩም ኣቲኹም ብዙሓት ሕብረተሰብ ዘይፈልጡ ስለ ዘለዉ maybe ኣብ ፌስቡክ ከዓ ፊደል ፋይናንስ ኢልኩም እንተኸይድኩም maybe ላይቭ ክንህቦም ንኽእል ኢና። ዋላ ኣብ ፌስቡክ ዘለዉ ስቶክ ማርኬት ካብ ቀዳማይ ክሳብ ሻሙናይ ድዩ ታሽዓይ ምሂረ እየ ኣብዚ ክሳብ ሰለስተ ድዩ ኣርባዕተ ኣፅፍፍ ኣቢልና ላይቭ ኣብ ፌስቡክ ዋላ ትምህርቲ ክንህቦም ንኽእል ኢና። So ፊደል ፋይናንስ ኢልኩም ላይክ ግበሩለይ። ብተወሳኺ ውልቃዊ ሓገዝ ምስ ትደልዩ ኣብ ትዊተር ወይ ኤክስ ፎሎው ግበሩኒ እሞ ፋይናንስ ኣብኡ ከለኹም ከዓ ሼር ኣብዚ ጌርና ነርና ናይ መፅሓፍቲ ሓደ ካብቲ ዝፈትዎ እዩ። ናይ ፐርሰናል ዴቨሎፕመንትን ናይ ፋይናንስ ዘተኮረ እየ ኣነ መፅሓፍቲ ዘንብብ። ናይ ሂስትሪ ገለ ብዙሕ ኣይኮንኩን፣ ድኽመት ኣለኒ ከምኡ። So 162 ሪፍሬሽ ገብራ maybe ጌጋ ከይትኾን። እወ 203 ቮት ጌርኩም ኣለኹም ኣብዚ። ካብዘን ክልተስ ኣየነይቲ ክመርፅ ኢለ ሓቲተኩም። እቲያ The Psychology of Money ሓንቲ ካብተን ዝፈትዋ መፅሓፍቲ፣ Think and Grow Rich ከዓ of course ከይሓሰብካ ክትህብትም ከምዘይትኽእል ትሕብር እያ። ስለዚ በቲ ቮት ጌርና ክንከዶ ኢና ማለት እያ። ደኖ ኣየነይቲ ዝለዓለት ኣላ ብኡ ክንከዶ ንኽእል ኢና። ካልእ ከማን ቮት ገይረ ነይረ ናይ ኒውስ እዚኣ ቀዳም ቀዳም ኒውስ ዝህበኩም ዘለኹ። Where is it? Okay. Yeah. ዓርቢ ዶ ቀዳም ዶ ሰንበት ትብል? I think ዳርጋ 354 ቮት ጌርኩም ኣብዚ። ብጣዕሚ thank you so much። ቀዳም ኢኹም መሪፅኩም ዘለኹም። Anyway ዳርጋ ልዕሊ ዕፅፊ ትኾን፣ ልዕሊ 50 ፐርሰንት ቀዳም ስለ ዝመረፅኩም ቀዳም ቀዳም ንገብሮ ኣለና እምበር ኩሉ ግዜ ኣብዚ ቻነል እዚ ንኩልና ክጠቕመና ክጥዕመና ብዝኽእል ግዜ ኢና ክንገብሮ ክንፍትን ማለት እዩ። Remove. So perfect. ናይ ሓደ ስቶክ ወሪዱ ደይቡ እንታይ ኣጋጢሙ ከም ዘሎ ብኸመይ ትፈልጦ? ኣብ ጉግል ጥራይ ሰርች ተጌርካ ብጣዕሚ ቀሊል እዩ። እንታይ ኣጋጢሙ ከም ዘሎ ኣብ ጉግል እዩ። ጀስት ናይ ተስላ እንተኮይኑ ኣብዚ ትዊተር ኤክስ ዝጥቀመሉ ናይ ኤዱኬሽን ዝኾነ እዩ። ካብዚ ቲክቶክ ድዮ ካብቲ ፌስቡክ ዶ ትዊተር is the best። Anyway ኣነ ልዕሊ 10 ዓመት ተጠቂመ ኣለኹ። እኔ ኣብ ትዊተር ዝተምሃርኮ ብዙሕ ነገራት እዩ ኤክስ ተባሂሉ ዘሎ። ስለዚ ኣብ ትዊተር እንተኸድካ ሕጂ ብዙሓት ኣለዉ ፎሎ ክትገብሮ ትኽእል ኢኻ። ግን ነተን ትመርፀን ትካላት ክመፀካ ክእል እዩ። ኣብ ያሁ ፋይናንስ ንኣብነት ላይክ እንተጌርካ ያሁ ፋይናንስ ኣፕሊኬሽን ኣውሪድካ ኣብኡ ኖቲፊኬሽን ክመፀካ እዩ። ዝኾነ ኒውስ ክመፅእ ከሎ ኢንተረስት ሬት ከምዚ ወሲኹ፣ ከምዚ ወፂኡ፣ ከምዚ ጎዲሉ፣ ናይ ተስላ ልዕሊ ዓቕማ ሸይጣ፣ ልዕሊ ዝግባኣ ሸይጣ፣ ካብዚ ዝተፀበኻዮ ንታሕቲ ሸይጡ ገለ ዝብል ፀብፃባት ክበካ ክእል እዩ። ኣብ በዓል ያሆ ፋይናንስ ድዩ፣ ኣብ በዓል CNBC ኒውስ ድዩ፣ ኣብዚ ሕጂ ከሪአኩም ዝፀናሕኩ ኒውስ ማለት እዩ። ኦኬ፣ always positive. Thank you, thank you ሮቢ። መምበርስ ወይ ቻነል ክትሕግዙ ትደልዩ ኣሕዋት፣ ኣብቲ ናትና ፊደል ፋይናንስ ምስ ከድኩም፣ ኣብቲ ዩቱብ ማለት እዩ፣ ኣብኡ ጆይን ዝብል ክመፃኩም እዩ። ኣብ ላፕቶፕ ይኹን ኣብ ሞባይል ጆይን ዝብል ክመፃኩም እዩ። እታ ጆይን ምስ ጠወቅኩማ፣ 8.99 ኣሎ ፓውንድ፣ ብዚ ብኣኹም 10 ዶላር ክብለኩም ይኽእል እዩ፣ ከከምቲ ዘለዎ ሸርፊ ማለት እዩ። ሶ እሳያ ኦፍ ኮርስ ነቲ ቻነል ንምዕባይ ክሕግዝ ይኽእል እዩ። እቶም ዓቕሚ ዘለና እንተሓጊዝና፣ እቶም ዓቕሚ ዘይብሎም ከዓ ብነፃ ከመሃሩ ይኽእሉ እዮም ማለት። ስለዚ ኣብኡ መንበር ስለ ዝኾንኩም ስፔሻል ዓይነት ነገር ይወሃበኩም ዘይኮነ፣ እቲ ዝወሃበና ዘሎ ንኹልና ትምህርቲ እንታይ ደኣ ንሓገዝ ነቲ ቻነል ንኽዓቢ ንምባል ማለት እዩ። ኣነ ጥራይ ዘይኮንኩ ምሳይ ክሕግዙኒ ዝኽእሉ ከም ዝኽእል እየ። ካብኡ ጥራይ ኣነ ኣታዊ ክረክብ ዘይኮነ ንዕብየት ናይቲ ቻነል ንምሕጋዝ ንምባል ማለት እዩ። ሶ ያ፣ ኣብቲ ፊደል ፋይናንስ ኢልካ ምስ ከድካ ጆይን እንተኢልካያ እቲ 8 ቅርሺ ድዩ ዋላ 9 ቅርሺ ክትከፍል ትኽእል። ኦፍ ኮርስ 5 6 እዩ ዝመፅእ ናባይ ተቆራሪፁ። ብሓፈሻ ግን ኣብኡ ኣቲና ክንሕግዝ ንኽእል ኢና። ኦፍ ኮርስ ኣብዚ ወላ ዘእትኽዎ ሰለስተ ምርጫ ክትመልስ ስለ ዘለካ እዩ። እቲ ኣብዚ ተመሪፅኩም እቶም ዓቕሚ ዘለኩም it will be appreciated. Okay, so thank you. ኢሜል ወይስ ብቴሌፎን ናምበር ብዝያዳ ውሕስነት? I think, I don't know፣ ክልቲኡ ማዕረ እዩ፣ ክልቲኡ ውሑስ እዩ። ኣነ ቴሌፎን እየ ዝጥቀም ንክቕልጥፈለይ። ናብ ኢሜል እንተኮይኑ ናብ ኢሜል ኣቲኻ ገለ ኢኻ ተውፅኦ እቲ ኮድ፣ ንቕልጥፈለይ ኢለ ሞባይል ይጥቀም እየ። ግን ሞባይልካ ዲኻ ንስኻ ከተጥፋእ ዘይትኽእል፣ ኢሜይልካ ዲኻ ፓስወርድ ዘይትርስዖ፣ ንሱ ኣብ ግምት ከተእትዎ ትኽእል ኢኻ። ክልቲኡ ግን ሰኪር እዩ፣ ኢሜይል፣ ቴሌፎን ማለት እዩ። መልሲ እባ ንዓይ ይቕሬታ ግን በረኸት ሕቶኻ ይቕሬታ ሓሊፋትና፣ I think ብዙሕ ስለ ዝኾነ ዝበሃላ ኣምፃልና እባ። ኣበይ ተዋፍር ተመራፂ ይመስል? ናይ ኖርወይ ካብተን ቶፕ 10 ዝበሃላ ኣምፃልና። ቶፕ 10 ስቶክስ ንኩሉ ማዕረ እዩ ስቶክ። ኣነ ናይ ንባዕሊ ኣብ ኢንግላንድ ይቕመጥ፣ ናይ ኢንግላንድ ይኮንኩን ዝመርፅ፣ ናይ ኣሜሪካ ትካላት እየ ዝጥቀም። ንሕና ንጥቀሞ ዘለና ሕጂ ናይ ፌስቡክ ካምፓኒ እዚ ስትሪም ያርድ፣ ዩቱብ ትጥቀሙ ዘለኹም ናይ ኣልፋቤት እዩ፣ ናይ ጉግል ማለት እዩ። ስለዚ ኩሉ ንጥቀመሉ ናይ ኣሜሪካ ትካላት ስለ ዝኾነ፣ ብፍላይ ኣብ ናይ ቴክኖሎጂ ዋፊር ነዋፍር እንተኮይና ናይ ምዕባለ ዓዲ ናይ ኢኖቬሽን ስለ ዝኾነ ኣብኡ ከነዋፍር ንኽእል ኢና። እንተዘይኮይኑ ግን ናትካ ሪስክ ቶለራንስ ኣብ ግምት ተእትዎ ኢኻ። ከምቲ መጀመርያ ደንዎ እንተነይርካ ንኣብነት OEX ንኣብነት ኣርክ ኢልካ እንተኸይድካ፣ ኣርክ ኢኖቬሽን ማለት እዩ፣ ሊስት ስቶክስ ናይ ሪስክ እንተደሊኻ ንኣብነት ናይ ኣርክ ኢኖቬሽን እንተኸይድካ ኣብዚ ናይ ሪስክ ዝኾና ትካላት ክትረክብ ትኽእል ኢኻ። እዘን ንኣሽቱ ትካላት ኣብ ምዕባለ ጥራይ ኣተኪረን ዘዋፍራ ዘለዋ ማለት እዩ። ሆልዲንግስ እንተኸይድካ ካብዚ ኮፒ ክትገብር ትኽእል ኢኻ፣ ክትሰርቕ ትኽእል ኢኻ። ንኣብነት ኮይንቤዝ ኣላ ኣብዚ። ሶ ነዛ ኮይን ናታ ስቲከር ሲምቦል ኣብ ዘሎ ንዓኣ መሪፀ ኣብቲ ዘድልየኒ ትካል ናብቲ ትሬዲንግ 212 ድዩ ትጥቀመሉ ዘለካ ብሮከሬጅ ከይድካ ክትመርፆ ትኽእል ኢኻ። ሮኩ ተደሊኻ ሮኩ፣ ተስላ ተደሊኻ ተስላ፣ ኩሉ ትካላት ኣብ ዘለና ማለት እዩ። እተን ብሉፃት ዝበሃላ እዩ ዘለኹ ማለት እዚአን ሕጂ ፕሮፌሽናል ባዕሎም ዝመርፅወን እዮም። ካብአን ክትወስድ ትኽእል ኢኻ ገለ ሓሳባት ንምውሳድ እዩ እምበር ኦፍኮርስ ናቶም ልክዕ ትመርፆ ዘይኮነ፣ ግን እዚኣ ከም ዝትመርፅ ተሃልያ ገለ ጥቕሚ ይህልዋ እዩ ማለት ኢልካ ኢንቨስት ክትገብር ትኽእል ኢኻ። ምክንያቱ ሳምታይምስ ላዕሊ ሳምታይምስ ከዓ ታሕቲ ስለ ዝኸይድ እምበር ብሉፅ እዚ ነዚ ኢልካ ክትመርፆ ኣዝዩ ኣሸጋሪ እዩ። ሶ መልሰለይ እባ። ኦኬ ፊልሞን፣ ኣብ ዝጠዓመኒ ግዜ ክምልሰልካ እየ። ፅባሕ እኳ ክንደይ ከይጥዕመኒ ፕሮባብሊ ሰሉስ ወይ ረቡዕ ክድውለልካ ክፍትን እየ። ደሕና ኣብቲ ዝፀሓፍካለይ ክሪኦ እየ። ሶ ክሳብ መወዳእታ ምሳይ ዝፀናሕኩም ብልቢ የመስግነኩም ክቡራት ኣሕዋት። Thank you so much for today. ዝመፅእ ዘሎ ቀዳም ክህልወና እዩ ከምዚ ላይቭ ማለት እዩ። ኢንጆይ ጌርኩሞ እንተኮይንኩም ከዓ ሼር ሼር ግበርዎ እሞ ንኩልና ክጠቅም ይኽእል እዩ። መፅሓፍ ናይቲ ሳይኮሎጂ ኦፍ ማኒ ወይ ከዓ እቲ ሓንቲ ሪቪው ከዳልወልኩም እየ ኣብ ዝመፅእ ዘሎ ሰሙን። ሜይቢ ናይ ቢትኮይን ሕፅር ዝበለት ቪድዮ ሪከርድ ክገብረልኩም እየ። ክልተ ቪድዮ ዝመፃ ክህልዋ እየን። ቀዳም ከዓ ዝመፅእ ዘሎ ቀዳም ብሰላም የራኽበና። Thank you so much. ሰሰናይ ብሩኽ ለይቲ።